office. Saya berhenti.
ሰላም ለማርያም አጽበ ወልድ ዋሕድ ወመጸሩ ሕያው ዘነት በድንግልና ሂደል በሰጊ ለማርያም ዘይሰጊ ተፈስሒ ማርያም ለአዳም ፋሲካሁ ወማይዶታ ለሔዋን ተኢታዝመ ጎቦሁ እስመ ግእዛኖሙ ኮነ ለወልድኪ በትንሣኤሁ ለወርኃ ብሬት እጅግ ዘተየ ዘኢይትረከብ ከማሁ መኑ ዘይትየክዝ ወመኑ ዘይላሁ ተፈሲ ማርያም ወለተ አሮን ወሙሴ ዘትቀጸለ አብያዘ ወትስያን ምናዜ ኃይለ ተአምርኪ ዝንቱ ሰበንሬ ቃለ ቅዳሴ ህትሚ ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብ ትንኪድ ወንኬትክት ከይሴ ተፈሲ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ወድትቼ ሶምንከራተችክይ ሕያዋኔሆሙ ሲኦል ለወረዱ አኩተኪ ማርያም ወሴባሃች ወትረ ሰርከ ወነግሃ ኩላ አሚረ ኃይለ ተአምርኪ ዝንቱ ሰበንሬ ይሁብረ ለልበ ጠቢባን መላእክት ዘያረሶሙ ምክር ወለሕፃናት ይከስት ስውረ አኩተኪ ማርያም ወሀቢተ ጸጋ በከንቱ እስመ አልዓልክን ሊተ መሬተ ምድር ዘታሕቱ አንሶተ ነዳይሰ አሉለት ዘድቀቱ ወለልብኪ ከመ ከማሁ ስምረቱ ወለዘኒ ፈቀድኪ ታሰንዩ ሎቱ ጽብእ ማርያም ለእለ ይጸብኡኒ በተሃይሎ ወግፍእ ካይበ ለእለ ይገፉኒ ኩሎ ተአምረኪ ታሪ ወዘወልድኪ በቀሎ ይብላ አብዳኮኑ እግዚአብሔር ይሃሎ ሰበላሌው ፍጡነ ያራያ ኃይሎ ንኢ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸር ወጸላይ እስመ ፈታሒት አንቲ ማእከለ ክፉ ወገፋኢ ብፁዕ እሰ ድቀተ ጸሩ ዘይርየኢ ወብፁዕ ካይበ ፍታሕኪ ሰማይ ዝውእቱ ዕድሜ ሳይልጅ ወዘተአምርኪ ጊዜ ማርያም ድንግል ምሕረተ ምሕረት ከመ ትካዜ እስከ ማእዜኑ ይሄሉ ማእከለ ብካይ ወእንባዜ ኦ ናዛዚት እንተ ወለድኪ ናዛዜ ኦ ንግሥት በቋይት ወቁንይዜ ሙሴ ነቢይ አመ ዘቢሁ ቆስሉ ተአምረ ገብረ ለአርዌ ብርትዖ ምስሉ እምዝኔሃ በኃይለ ተአምርኪ ንግሥተ ኩሉ ወሀበተ ተክለ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይክሉ ፈሪሆተኪ ማርያም ቀዳሜ ኩሉ ታውቆ አፍቅሮተኪ ካይበ መሰረተ ጥበብ ዋጠይቆ ተአምረኪ ሴብሕ በቃለ መዝሙር መሰንቆ ሰተአምረኪ እግዝእትየ ለዘአብአ ናፍቆ አፍተዎ ሞይተ ሲኦል
ካህናተ ሊባ ወሃላ መንከራተ አምላክ ዘሪው እምሰችኖን እስከ ጌልጌላ ካህናተ ቤትኪ እሰ ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልስ ደብረ ወይመሉ ሰቅላ ይትየክዝ አብድ ሶበ ልበ ጥበብ ውህዶ በያእምረቱ አብዛ ሕማመ ዘይፈደፍዶ ፍጹሰ ለፍቅርኪ ዘይጸመዶ ሰታምርኪ እግዝእትየ ለለ ጊዜ ያነስእዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርኪ ዋድኅነኒ እመማትየ ከመ አድኃኖ ወልድኪ ለዮናስ ወልደ አመትየ መዋዕለ ዕረፍት የአንቲ ማርያም ጰንጠቆስቴ እምኃይለ ድካም ያጸንዕ መዋዕትየ ህብስተ ስብሐትኪ ወፍቅርኪ ስትየ ሰስይኒ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይን ጥበብ መኒ ፈድፈደ ኃጢአትየ እምሕዝብ ተዘከሪ እግዝእትየ በርራየኪ እጹብ ስተችዮ ማየ ለጽሙዕ ከልብ አፍታን አንቲ ውእቱ ረዳኢተ ያዕቆብ በኩሉ ህሊናሃ ወበኩሉ አልባባ ለዘይታፈቅረኪ ነፍስ ትሴሮ ምግባር ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም ወእንበለ መስፈርት ዋግምግመ እግዝእትከ ቡርክት ማርያም ዘራ ልበ አንተ ኦ ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ ዘላዕል ወበምድር ዘታሕታ አምላከ ጊዮርጊስ በስመ እምከት ወብስታ ሞገሰ ስም ታበኒ በስምከ መንታ ምርጾተ ነፋስ ጊዮርጊስ ቅረብ ለምህረት ወለተሳህሎ ተወከብ ወትረ ጸሎተነ ወቃለ ጽራሂነ ኩሎ እስመ ልበ አምላክ አግሮሮ በሀቢአ ካሃሎ ዘያፈቅረች እግዝእትየ ኩፈይኩን ጸሎቱ ወይትገዘም ነአመቱ ወይትፋበከንቱ በአፈ መላእክት ወሰብ ትረገም ለለሰዓቱ ዛሰማ ሰለበተ እውነት ለማህሌተ ንክስች ዝንቱ ጀጋዩ ኃጢአቱ ይታደግለቱ ወካይበ ናስበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ነሐስስ ናስተወቁ ወንወድስ በተአምሪሃ ብዙኃ ለመጸባት ንጉሥ ለትነብሩ ተንስኡ ወለታረሙ ማውሱ ማርያም በቃለ ስብሐት ጸውቁ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ ቡሩክተ አንቲ ማርያም ቡሩክተ አንቲ ማርያም ሰናይተ አንቲ ማርያም ወቡሩክተ
መድኃኔ ኩሉ ዓለም ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ እመ አምላኪት ድንግል ናቲሃ ክልኤቲ ዛቲኢቲ ትንቢተም ለነቢያት መንግሥት ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባአም አይር ወበቀላየት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይራቅ እምኔው መናኩልክሙ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
ማርያም እንተ ማርያም ሀረነ እንተ ማርያም እንተ ማርያም ሀረነ በእንተ ማርያም ማረነ ክርስቶስ አሊለነ ማርያም ምሕረተ ወልድኪ ያውፀነ ማርያም ሳሊለነ ማርያም ለለሳቱ ተግባረ ደዊሁ ለወልድኪ ንትባበከንቱ ኩሎ መዓልተ ወኩሎ ሌሊተ ዙሃቲአተ ዘገበርነ በእንተ ማርያም ከሃሬ ሰረን እግዚኦ አውርድ ምሕረትከ በላዕሌነ ኩሎም ክርስቶሳውያን ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ሰላም ከም ዝህደርካ ሰላም ኣውለልና ጸሎትና ለመናና ዕጣንና መስዋዕትና ድማ ተቐበለልና ኣውደ ዓመትና ባርኸልና ቀድሰልና ከም ዝበዚ ዕለት እዚ ኣብ ልዕሊ ሃዋርያትካ ዘውረድካዮ ጸጋ መንፈስ ቅዱስ ኣብ ልዕሊ ኩልና ድማ ጸጋ መንፈስ ቅዱስካ ውርደልና ካብ ሓጢኣት ዘርሕቕ ናብ ቅድስና ዘምጽእ መገድኻ ዘትሕዝ ጎደለና ዝመልእ ሰማያዊ ዝሕስብ መንፈስካ ላእኸልና መዓት ኣቁረልና ምሕረት ኣውርደልና እዚ ዘሎ ህውከትን ዕግርግርን ድማ ብሰላም ብህድኣት ቀይረልና እዚ ብዓለምና ወሪድ ዘሎ ቀዛፊ ሕማም ድማ እግዚኣብሔር ኣምላኽና ንዓለምና መንፈስ ቅዱስካ ልኢካ ካብ ዘሎ ሕማም ኣጽርየልና ትሕቲ መዓሙቕ የእትወልና ሕጸበልና ነፍሳት ኣጉሪትካ ዓማትከ ክብሪ ኣብ ስይመ እግዚእ ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና كعزونا نتصانا نعلنا نبل أو سمايات تنبر أبونا سمايات تنبر أبونا سمكا يقدس من قصرات أركام تال سماي كل ما مدريهن عليك جرانا لما هبلنا حنان زبدلنا بدلمكم زحدقنا بدلنا وسنا هدقلنا كابكفو أدنا برفتنا يتدولنا من قصر حيلين كبرن زلالنا كإما أمين أوزيتي مريم بن قدس جبريل ملاك سلام لك الله بهلنا خير دنقلي سقاخون دنقلي أدجاج زاوير قيتا سراوي سلام لك الله سخيك وان السبرختيقي فركرسهم برخي وملتسقا زاوير مساخي وفستي دسبلكي حياتنا خسريلنا نفتو ودخي يسوس كريستوس منتانا محرد لمن لنا آمين سلام عندك قبران سلام لك ولجمر أبو الله سلام لك بكاوداسي وداس مريم قبل كندقب سلام لك سلام لك انزين سقم لك مريم سلام لك انزين سقد نبلك مريم مننا سبوكاتي مرينا ويتمايصنا بكي بنتانا وياجم أبوك مهبرانا يوم دنقل باركي صنع عطر مريم ماما لا مكنا بإحساس وتوفى الأسرار سبحات لأب والمنفس قدس العالم ولا علم ተሰማች ፍቅርተ ተሰማች ፍቅርተ
ቡርክት እማንስት ቡሩክት እማንስት አንቲ ውእቱ አንቲ ውእቱ ዳግሚት ቀመር ዳግሚት ቀመር ተትሰመይ ቅድስተ ቅዱሳን ቅዱሳን ወበውስቴታ ውስቴታ ጽላተ ኪዳን ጽላተ ኪዳን አሰርቱ ቃላት አሰርቱ ቃላት ለተጽፋ በአጻብዮ ለእግዚአብሔር በአጻብዒሁ ለእግዚአብሔር ቀዲሞ ዜነወነ ቀዲሞ ዜነወ ለየውጣ የውጣ እንተ ይእቲ ቀዳሜ ስሙ ለመድኃኒነ ቀዳሜ ስሙ ለመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘተሰብአ እምኔኪ ተሰብአ እምኔኪ ዘእንበለ ውላጤ ዘእንበለ ውላጤ ወኮነ አራቄ ወኮነ አራቄ ለሐዲስ ኪዳን ለሐዲስ ኪዳን በዊዘ ደሙ ቅዱስ በዊዘ ደሙ ቅዱስ አንጾሙ ለመሃይምና አንጾሙ ለመሃይምና ወለሕዝብ ንጹሐን ንጹሐን ሳሊለነ ሳሊለነ ቅድስ ወበእንተዝ ናቤኪ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወነንቀአዱ ኀቤኪ ከመ ንርከብ ዛይለ በኀበ መፍቀሬ ሰብ ታቦት ታቦት በወርቅ ልቡጥ እምኩለ በክቡር ንዘይነቅዝ የሰለነ ዘእግዚአብሔር ቃለ ወኮነ ዘእንበለ ፍልጠት ሆይ ውላዴ መለኮት
ንጹህ አልቦ ሙስና ዘሩይ ምስለ አብ ወቦቱ አሰራ ለንጽህ ዘንበለ ደምር አራቄ ለሐዲስ ኪዳን በጭነ ጥበቡ ቅዱስ ተሰብአ እምኔኪ ዘንበለ ርኩስ ደምር መለኮት ሳሊለነ ቅድስ ወበእንተ ናቤቲ ኩልነ ወእግዝእትነ ወላዲተ አምላክ ንጽሕት ኩሎ ጊዜ ንስእል ወነንቀዓዱ ሀቤኪ ከመ ንርከብ ሳይለ በሀበ መፍቀሬ ሰብእ። መቅደስ ተቋመ ወርቅ ሙንቲት ማጠን ዘወርቅ እንተ ጸርች እሳት ቡሩክ ዘነስ አብ መቅደስ ዘይሰራ ኃጢአት ወይ ደመስስ ገጋ ዘውእቱ ዘአይረጋ ርእሶ አውሶ አይረጋ ርእሶ ይቀትረና ደ ወላድን ገድን እዚህ መድኃኒት ነው እንዴት ወስዲል እዚህ መሐራ መቅደስ በቃ ነው ድጋማ መቅደስ መሰብ ወርቅ ተቋም ዘወርቅ ተጻርች እሳት ወሩ ዘነስ ሳሊለነ አንቲ ውእቱ መሰበ ወርቅ ንጹህ እንተ ውስቴታ መናህቡእ ዘተሰብአ እምኔኪ ተሰብአ እምኔኪ መሰበ ወርቅ እንተ መናህቡእ ህብስት ዘወረደም ሰማያት ወሀብየ ሕይወት ለኩሉ ዓለም ሳሊለነ ቅድስ አንቲ ውእቱ ተቋም ዘወርቅ እንተ ጾርቺ ማይተቶ ጸዳል ኩሎ ጊዜ ዘውእቱ ብርሃኑ ለዓለም ብርሃን ዘእምብርሃን ዘአልቦ ዘዛልቦ ጥንት አምላክ ዘእምአምላክ ዘበአማን ዘተሰብአ እምኔኪ ለእንበለ ውላጤ ወበምጽአቱ አብርሃ ላዕሌነ
ለለንነብር ውስተ ጽልመት ወጽላሎተ ሞት ወአርታ እገሪነ ውስተ ፍኖተ ሰላም በምስጢረ ጥበቡ ቅዱስ ሳሊለነ ቅድስ አንቲ ውእቱ ማዕጠንት ዘወርቅ አንቲ ውእቱ ማዕጠንት ዘወርቅ እንተ ጾርኪ ፍመ እሳት ቡሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋየ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዘአይረገ ላቡሁ ርእሶ ዕጣነ ወመስዋዕተ ስሙረ ሳሊለነ ቅድስ ኦ ማርያም ርግብ ሰናይት ዘለችለነ ዘእግዚአብሔር ቃል አንቲ ውእቱ ጽጌ መዓዛ ሰናይ እንተ ጾረት ምስርወ እስያይ ሳሊለነ በትራሮን እንተ ሰረጸት ዘንበለ ተክለ ወኢሰቀይዋ ማየ ከማሃ አንትኒ ወላዲተ ክርስቶስ አምላክነ ዘበአማን ዘንበለ ዘር መጻ ወዳነነ ሳሊለነ ቅድስ ለቺ አብያለቃ ውዳሴ ማርያም ውዳሴ ማርያም ናይሰን ውዳሴ ማርያም ለቺ ይደሉ ውዳሴ ማርያም ናይሰን ለቺ ይደሉ ለቺ ይደሉ ዜማ ዘምኩሎ ቅዱሳን ትሳሊለነ ወምልዕተ ጸጋ አንቲ ታድኅ ሊቃነ ጳጳሳት ወፈድፋደ ትከብር ነቢያት ብቻ ግርማ ግርማ ሱራፌል ወኪሩቤል አንቲ በአማን መካዘ መድኅነ ወሳሊት ሕይወተ ለነፍሳቲነ ሳሊለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖት ዛኒዚያሁ
ይጸግወነ ሳይሎ ወምሕረቱ ይስረይ ኃጢአተነ በቤዛ ምሕረቱ ሳሊለነ ቅድስ ወበእንተ ዝናብኪ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስብ ወናንቃ አዱ ሀቤኪ ከመ ንትቀር ሳይለ በሀበ ንፍቀሬ ሰብ ወበእንተ ዝንአብኪ ኩልነ
ወቀተለ ጾሮ በድሬሁ ወከመ ኃያል ወህዳገ ወይን ወቀተለ ጾሮ በድሬሁ ወከመ ኃያል ወህዳገ ወይን ወቀተለ ጾሮ በድሬሁ ሃሌሉያ ቆሙ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘዜነው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእ አምላክየ ኩሉ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓልና ብሓይልኻ ደግፈና ከም ቃልካ እምብረና ቃልካ መገድና ዘትሕዝ ግበረና ናባኻ ናብ ሰማይ ዘጠምት መወዳእታና ዘጸብቕ ኣብ እምነት ኣጽኒዑ ድማ ኣብ ክንዲ 1 30 ሰናይ ፍረ ኣብ ህይወትና ዝፈሪ ግበረልና ኣውደ ዓመትና ባርኸልና ቀድሰልና ከም ዝበዚ ዕለት እዚ ጸጋ መንፈስ ቅዱስካ ኣብ ልዕሊ ሓዋርያትካ ዘወረድካ ኣብ ልዕሊ ኩልና ድማ ጸጋ መንፈስ ቅዱስካ ኣፍስሰልና ከዓወልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ብዓለምና ወሪድ ዘሎ ቀዛፊ ሕማም ድማ ስኻ ፈውስለካ መፈውሰ ምሕረትካ ለኣኸልና ካብ ገጽ ምድሪ ጥፍኣልና ብዓይኒ ምሕረትካ ጠምተና ሕሙማን ፈውሰልና ሕዙናን ኣጸናንዓልና ዝዓረፍ መንግሥቲ ኸውርሰልና ጠምዮም ጸሚኦም ዘለዉ ንስዓልና እዚ ብዚ ዘለና የሃገር ዘሎ ህውከትን ዕግርግርን ድማ እግዚኣብሔር ኣምላኽና ንስኻ ሰላምን ርግኣትን ኣውርደልና ነፍሳት ኣጉሪትካ ኣማቲከ ክብረ ኣብ ስይመ እግዚእ ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል ኣቡነ ዘበሰማያት ሲሳየነ ዘለለ ዕለትነ ሃበና فمنحناني نحجج لزأب أشهدنا إتابعنا فإستمع سكراتنا كل كيس مزيئك من قستعيد وسمات سلام ليك من قلب أهلنا من قلب سبب من قلب ارتضى سلام تفسيه بسيط نعا وانجيل منقس وصرقو زاوفينا وفيكوك ነሱ ወእመኑስ መቀርበት መንግሥተ ሰማያት አውለጀ ርየስ ኦጎይታ ካብ ወንጌል ማቴዎስ ወደ መዝሙር ሐዋርያት ንገል ቃል ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ፍቕዲ 1 ክሳዕ ፍጻሜ። ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም በዓልቲ መግደላን እታ ኸላእይቲ ማርያምን መቓብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኮነ። መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ከም ጻዕዳ ጸምሪ በረድ ነበረ። እቶም ሓለውቲ ንዕኡ ፈሪሖም ራዕራዕ በሉ ከም ዝመቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኽን ንፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ እሞ ኣብዚ የሎን። ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣይኣ ቀልጢፍ ክንደ ኣኺዳ እሞ ካብ ምዉታት ከም ዝተንስአን ንደቀ መዛሙርቱ ንገረኦም እንሆ ናብ ገሊላ ክቅድመኩም እዩ፣ ኣብኡ ክትርእይዎ ኢኹም። እንሆ ነገር ክኽን ካብቲ መቓብር ብፍርሓትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቲ ክነግረኦም ጐየያ። ንደቀ መዛሙርቲ ክነግራ ክኸዳ ከለዋ እንሆ ኢየሱስ ተጓነፈን። ከመይ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገረኦም ኣብኡ እውን ክርእዩን እዮም በለን። ንሳተን ምስ ከዳ እንሆ ሓያሎ ካብ ሓለውቲ ናብቲ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቀ መዛሙርቲ መጺኦም ሰሪቖሞ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ ንዓኻትኩም ድማ ከምዘይትጎዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕሎም ይውረ ኣሎ። እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ከዓ ተዋላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ።
ስለዚህ ኪዱ ንኩሎም ኣሕዛብ ብስም ኣብን ኣቦን ወድን መንፈስ ቅዱስን ኣጥመቅኩም ዝኣዘዝክኹም ኩሉ ክሕሉ ከዓ እናምሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእቲ ዓለም ኩሉ መዓልቲ ምሳኻትኩም እየ ሰማይ ምድርን ክሓልፍ እዩ ቃለይ ግናይ ክሓልፍን ይበረኩስ ደቀ መዛሙርቱ ንኣምን ቃለ ቅዱስ ወንጌል ቅዱስ እግዚአብሔር ጸባኦት ፍጹም ሙሉ ሰማያቶም ምድረ ቅዱሳተ ስብሐቲከ ወንጌል ማርቆስ ምዕራፍ 16 ካብ ፍቕዲ 1 ክሳዕ ፍጻሜ ሰንበት ምስ ሓለፈ ማርያም በዓልቲ መግደላን ማርያም ኣደ ያዕቆብን ሰሎምዮን ከይደን ክለኺኦ ቅዱይ ቅብኣ ዓደጋ ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መፃ ንሓድሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን ተጠመታ ተገልቢጡ ረኣይኦ ናብ መቃብር ኣትየን ጻዕዳ ክዳን ተኸድኑ በፅሒ ኣብ የማን ጻዕዳ ክዳን እተኸድነ በፅሒ ኣብ የማን ተቐሚጡ ረኣያ ሰንበዳ ከዓ ንሱ ድማ ኣይተሰንብዳ ንስኻትክን ስነት እተሰቕለ ኢየሱስ ናዝራዊ ትደልያ ኣለኽን ተንስኡ ኣብዚ የለን እታ ኣብኣ ተነቢእ ዘንበርዎ ቦታ እንሃ ኪዳ ደኣ ንደቀ መዛሙርትን ጴጥሮስን ናብ ገሊላ ክቅድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርዖም በለን ምንቅጥቃጥን ስምባደን ሒዝወን ነበራ እሞ ካብ መቃብር ወፅየን ሃደማ ፈሪኸን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን እንሆ ምስተንስኣ ነታ ሸብዓተ ኣጋንንቲ ዘውፃላ ንግሆ ምስተንስአ ነታ ሸብዓተ ኣጋንንቲ ዘውፃላ ማርያም በዓልቲ መግደላ ቅድም ተራእያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ከዓ ንሱ ሕያው ምዃኑ ንዓውን ከም ተራእያ ምስ ሰምዑ ኣይኣመኑን ድሕሪዚ ንክልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኣካል መልክዕ ተጋህደሎም ብኻልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታተን እውን ኣይኣመንዎምን ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ ነቶም ተንሲኡ ዝረኣይዎ ኣይኣመንዎን እሞ እዮም እሞ ስለቲ ዘይምእማኖም ምን ትሪ ልቦምን ከዓ ዘለፎም በሎም ድማ ናብ ኩላ ምድሪ ኺዱ ንብዘሎ ፍጥረት ከዓ ወንጌል ስበኹ ዝኣመነን ተጠምቀን ክድሕን እቲ ዘይኣመነ ግና ክኹነን እዩ ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ ብስመይ ኣጋንንቲ ኸውፁ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም ዝቐትል እንተሰተዩ ከዓ ከቶ ኣይክጐድዖምን እዩ ኣእዳዎም ኣብ ሕሙማት ከንብሩ ንሳቶምን ክሓዊ እዮም ጎይታ ኢየሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ እዝኒ ዘለዎ ይስማዕ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳተ ስብሐቲከ ወንጌል ሉቃስ ምዕራፍ 24 ካብ ፍቕዲ 1 ክሳብ 13 በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን ኣንጊሄን ናብቲ መቃብር መጻ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ ኣብኡ ኣትየን ከዓ ስጋ ጎይታና ስጋ ኢየሱስ ኣይረኸባን ኮነ ድማ ብዛዕባኡ ክግረማ ከለዋ እንሆ ብርቕርቕ ዝብል ክዳውንቲ ተኸድኑ ክልተ ሰብኣይ ኣብ ቅድሚአን ደወሉ ፈሪኸን ገጸን ናብ መቃብር ኣድነና ከዓ ንሳቶም ንምንታይ ከነቲ ህያው ኣብ ማእኸል ምዉታት ትደሊኦ ኣለኽን ንሱስ ተንሲኡ ኣብዚ የለን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክረኦ በልወን ነቲ ዘረባኡ ከዓ ዘከረኦ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገርኦም እተን እዚ ንሃዋርያ ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታተን እውን ካልኦት ኣንስቲ እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተረኣይዎምሲ ኣይኣመንወንን ጴጥሮስ ግና ተንሲኡ ናብቲ መቃብር ጎየ ድንን እንተበለ ከዓ እቲ መግነዝ ጥራይ ተነቢሩ ረኣየ በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ ካብ ኦሪትን ነቢያትን ሓንቲ ካብኡ ትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ቀዳሚ ዜማ ግበሩ በዓለ በትፍስሕት እስከ አቅርንቲሁ ዛቴ ፋሲካ ቀዳሜት ሕግ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ ይገብሩ በዓለ ሰማያት ይገብሩ በዓለ ደመናት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ቅዱስ
ቀዳሜ ዜማ ግበሮ በአለም በትፍስድ እስከ አቅርንቲሆ ለምስዋዕ ዛቴ ፋሲካ ቀዳሜ ሕግ ሃሌሉያ ለአብ ሃሌሉያ ሃሌሉያ ወለ መንፈስ ቅዱስ ይገብሩ በዓለ ሰማያት ይገብሩ በዓለ ደመና አት ወምድርኒ ትገብር ፋሲካ ታጽባ በደመ ክርስቶስ ትንሣኤከ ለእለ አመነ ብርሃነከ ፈኑ ዲቤነ ትንሣኤከ ለእለ አመነ ብርሃነከ ፈኑ ዲቤነ ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ እምኩሎን መዋዕል እምኩሎን መዋዕል አላላ አላለ አማን አማን ተንሥአ እምነ ሙታን ተንሥአ እምነ ሙታን ሃሌሉያ
ቀደሳ አክበራ ቀደሳ ቀደሳ
አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ
ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ ቀደሳ ወአክበራ እምኩሎን መዋዕል አላ አማን በአማን ተንሥአ እምነ ሙታን ዮም ተሳኮን በሰንበተ ክርስቲያን መደንሳ እስመ ተንሥአ ክርስቶስ እሙታ ክርስቶስ እሙታን ቀደሳ ወአክበራ እምኩሎን
ፈኖ ድቤነ ብርሃነ ፈኖ ድቤነ ፈኖ ድቤነ ብርሃነ ማህተት ረጨልና መስቀል ማህተት ከፈኖ ድቤነ ፈኖ ድቤነ ብርሃነ ከፈኖ ድቤነ ብርሃን ከፈኖ ትንሣኤከ ለለአመን ትንሣኤከ ለለአመን ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አምን ትንሣኤከ ለእለ አምን ብርሃነ ከፈኖ ድቤነ ብርሃነ ከፈኖ
ከፈኑ ድቤነ ብርሃነ ከፈኑ ድቤነ ትንሣኤከ ለእለ አምን ትንሣኤከ ለእለ አምን ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ እሰአልከ እግዚኦ ምሕረከ ሃሌሉያ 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 ማርያም እምነ እግዚእነ ዓሊበ እንቲአነ ወይሳለነ አስተርኅሪቶ በላዕሌነ ሰርአለነ ሰንበተ ረፍተ ዚአነ ፍስሐ ወሰላም እለምን ወሚጥማዕተከ እምኔነ አርየነ እግዚኦ ሳይልከ ሃሌሉያ ሃሌሉያ የቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይማረነ ወይሳለነ ያስተርኅሪቶ በላዕሌነ ሰርአለነ ሰንበተ ለረፍተ ዚአነ ወሰላም ለአመነ ወሚጥማዕተከ እምኔነ ሰላም አብ ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ
ሀረነ ክርስቶስ እግዚኦ መሐረነ ክርስቶስ ሽዳን ዘነግ መስዋዕት ዘሰርክ ዘነገረሙ ለአሰርቱ ወክልተ ሐዋርያት እምቅድመ ዕርገቱ ውስተ ሰማይ ምድረ ትንሣኤሆሙ ሙታን በረከተ ጸጋሁ ይሃሉ ምስለ ኩልነ ህዝበ ክርስቲያን ምስለ ሀገሪትነ ኤርትራ ምስለ መቅደስነ ደብረ ሰላም መድኃኔ ዓለም ምስለ ነፍሳተ አግብርቲከ አእማቲከ ለዓለመ ዓለም ቅዱስ ቅዱስ ተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማን ናብሁ ዳግም ይመጽእ በስብሐት ይኩነን ሕያዋነ ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን
ቅዱስ ስሉስ እግዚአብሔር ሕያው ተሳለን ስብሐት ለእግዚአብሔር ርቶ ይደሉ ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ምተወለድካ ነመስግነካ ኣለና ቅዱሳኑ ዝዓረብ ናይ ብቕልትኻ ኢኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህ ቅዱስ ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነስፈጠረ መስገብ ጥበብ ረዳእ መንፈስ ቅዱስ ብሃብ ሰብ ትምም መምር ቅዱሳንን መሰረተ ዓለምን ዝኾንካ ጸሎን ጸሃን ትቕበል ኦ ወልድ ዋህድ ንዓኻ ነመስግን ኣለና ቀዳማይ በኹርና ያብቃ ነዞም ንጽዋዓካ ንኣናን ኩሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ንብሪ ዘይብሉ ንጹህ ኣቦ ጻጽዮን ቁንቁንን ዘይበላሸው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ሓላዊ ናብራን ኢኻ ነቲ ኣባና ዝነበረ መዝገብ ጥልመት ኣርኢካ ብፍቓድ ኣባኻ ብርሃኻልና ካብ መዓሙ ጸልማት ናብ ብርሃን ኣውፅኸና ካብ ሞት ኣድንካ ህይወት ሃብካና ካብ ባርነት ሓር ኣውፅኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ እጎይታ ንሕና በረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ምስ ኣቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝምስጋና እዚ ምሳልሳ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሉ ነፍሲ ፈርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምጽኦም ሓስማ ኣባላት ካባና ዘዳኻ ካብ ጥፋኣት ወደ ቢወት ዝኾንከና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉ መጉይ ዝኾንከና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘሎ ካብ ጸጋኻ ትሕውን ነቶም ኣብ ጽኑ ማእሰር ዘሎ ከምሳቶም ትነብር ካብ ማእሰርቲ መዝፈታኻና ንመሳኪን ንዝበኺን ዝናዝዞም ነቶም ጻመው ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕ ንስኻኻ ኦ ጎይታ ነቢያትን ሃዋርያትን ብዕቡኑ ዘመስግኑኻ ንዓኻ ንውድስ ነመስግነካ ኣለና ኣብ ማህደር ህይወት ምእንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽቱን ንዓበይትን መማሓደርን ንህዝቡን ንጓሳን ንመጓሲኦም ብመረትካ ሓሉ ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ለምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም አሜን ጸጋሁ
ለእግዚአብሔር ያሃሎ ምስለክሙ መንፈስ ኩትዎ ለአምላክ ፍቶ ይደሉ መድኃን ነብስናን ዝኾንካ ዘይትልወጥ ንዓኻ ንኣብ መሰረተባትን ዓቀባ ኣልባብ ዓይን ልብናና ዘብረኻኻልና ጸልማት ፍልናና ርሒካብ ናትካ እምሮ ዝኸለልካና ንስኻኻ ነቲ እንጥፋት ተወፈ ናይ ጥንሰብ መስቀሎ ደኻድሓንካዮ ብዘይጠፍእ ክሓደስካ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻ እዮ ብሞት ወድኻ እንትበጀኻዮ ኦ ጐይታ ምእንቲ ዝንሕና ባረትካ ነመስግነካ ኣሎና እግዚኦ ኦ ጐይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማልየት ኩሉ ሰዓት ዘመስግኑኻ ኢኻ ኦ ጐይታ ዘኣጋእዝቲ ብኣኮቴትን ማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህሪ ሰብ ንምድሓን ብስጋት ተገልጸ ካልካ ባሩት ሓጢኣት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባረትካ ንውድሰካ ኣሎና እሰቀ ወሃብ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደምን ነቶም ኣብ ረግረግ ሓጢኣት ተዋሂጦም ምሳቐይ መድሓኒ ንጥሙያት ዝሃልይ ንጉፋዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጽሓን ማደርዮም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣሊ ነታ ምራብ ዝጋና እምነትን ጓ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝብኦ ጐይታ ከይዕረፍና ኩሉ ሰዓና ኣኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካን ዘለዓለም ዓለም ዘበቱ ለከ ስብሃት ወኢዝ ለዓለመ ዓለም ስብሃት ለአብ ለዘአንቀሃነ እምክቡድ ንዋ ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀነ ማርያም ለመንፈስ ቅዱስ አሜን ይበሉ መላእክተ ሰማይ በችዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባላ አምላክ ረበለልና አውደ ዓመትና ባረኸልና ቀድሰልና ከም ዝበዝዕ ዕለት እዚ አብለለ ሐዋርያ ዘውረድካ የጸጋ መንፈስ ቅዱስካ አብለለ ሁልና ድማ አውርደልና በኃጢአትና ረቲዑ ናብ ንስሐ ዝመልሰና ካብ ጥርጥና አጽኒዑ ኣብ እምነት ኣብ ቅድሜኻ ደው ዘብለና መንፈስ ኃይልን መንፈስ ጽድቅን መንፈስ ትብዓትን ለአኸልና ነፍሳታ አግብርቲከ አይማቲከ ክብረ አብ ስዩመ እግዚእ ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጸና ነዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከም ድማ ምድሪ ይኹን ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተነ መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዘድየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ስኺኻ በንእሽቲ ብርኽቲ ኢኺ ረኸርስኹን ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ክርስቶስ ተንሥአ ክርስቶስ ተንሥአ እሙታን በዓብይ ኃይል ወስልጣን አሰሮ
ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም መስቀል ተሳለሙ ተሳለሙ ክርስቶስ ተንሥአ እሙታን ክርስቶስ ተንሥአ እሙታን በአብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም እሺ ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ጣን አጋዞ ለአዳም ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም ሚዜሰ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም ሚዜሰ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም ሚዜሰ ፍስሐ ወሰላም በአብይ ኃይል ወስልጣን አሰሮ አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ሚዜሰ ፍስሐ ወሰላም ክርስቶስ ሙታን በአብይ ኃይል አሰሮ ወስልጣን ለሰይጣን አጋዞ ለአዳም ሰላም ሚዜሰ ኮነ ፍስሐ ወሰላም ክርስቶስ ሙታን በአብይ ኃይል ወስልጣን አጋዞ ለአዳም
يكون الصحة والسلام وزولادا نزيسة بابي عيل وسلطان وزولادا الصحة والسلام بابي عيل وسلطان وزولادا الصحة والسلام Babi Ailu Sultan Agazolada Mizyasa Sahasala Babi Ailu Sultan Agazolada Mizyasa Sahasala O sens mutan Babi Ailu Sultan Agazolada Sahasala O sens mutan Babi Ailu Sultan Sahasala Babi Ailu Sultan Agazolada Mizyasa Sahasala Saudi Ahmed Amin Hallelujah ተሳለኒ እግዚኦ ተሳለኒ እስመ ጃካ ዘእዘ ዘስብሐት ወውዳሴ እግዚኦ ነፍሳታ ግብርቲከ ወአይማቲከ ዛታጎትከ ዋይማቲከ ክብርዓብ ስዩመ እግዚእ ስዩመ እግዚእ ገነት መንግስተ ሰማይ ያርፈልና ዝሓሞ ክብረ አብ ስዩመ እግዚእ ወለተ ስላሴ ዝሓዘኑ መጠናን መንፈስካ ስደደልና እግዚአብሔር አምላኽና ዝሓመሙ ፈውሰልና ዝተኣስሩ ፍትሓልና ፋሒሎም ዘለዋ ክበልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ኣብ ሰማይ ሓደገልና ካብ ኩሉ ኸ ድሕነና እምበራ ፈተና ይተትወና መንግስትን ሓይልን ክብርን ምስጋና ዘላለም ናትካ እሞ ኣሜን ወዲና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ለቕብዕልና ድንግል ምስጋሆን ድንግል ይኸ እግዚአብሔር ጌታ ሰራዊት ሰላም ለክ ንስኻ በነስ ብረኽቲ ይኸ ፍራ ማፀንኩም ብረኽዩ وملت تلقى እግዚአብሔር مساوي وسدس بالكعتياتنا نحاد قلنا نفر وديس كرسوس من تانا مهد لمننا امين امين وسريلاتي لنفس يسمع بس لك وسريلاتي لنفس يسمع بس لك ስብሐት ወውዳሴህ ስብሐት ወውዳሴህ ይረም ነፍሳት አክበርቲከ ወአይማቲከ ክብረ አብ ነፍሳት አክበርቲከ ወአይማቲከ ክብረ አብ ስዩመ እግዚእ ወለተ ስላሴ ነፍሳት አክበርቲከ ወአይማቲከ ክብረ አብ ስዩመ እግዚእ ወለተ ስላሴ ነፍስ ኩሎም ሰማዕታት ኤርትራ ገነት መንግስተ ሰማይ ያርፈልና ዝሓመሙ ፈውሰልና ዝደኸሙ በርታዓልና ዝሓዘኑ ፀናናዓልና ተኣሲሮም ዘለዉ ፍትሓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሳና ሕደገልና ካብ ኩሉ ኸፋ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኣዋዲና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ለኹ ብሕልና ኸድንግል ብስጋኸን ድንግል ይኽያ እግዚአብሔር ጌታ ሰራዊት ሰላም لك نسخ خبنا سبرخ لي فرما هاتنكم برخيو وملت تلقى እግዚአብሔር مساخي وفست الدسبل في حياتنا حال قلنا نفرض كرسوس انت انا مهد لمن لنا امين هاليا
ሃሌሉያ አርያኒ ገጸከ አርያኒ ገጸከ ወአስምዓኒ ቃለከ ነፍሴ ሐሰሰትከ አርያኒ ገጸከ አርያኒ ገጸከ ወአስምዓኒ ቃለከ ነፍሲ ሐሰሰትከ ወአስምዓኒ ቃለከ ነፍሴ ሐሰሰትከ ሃሌሉያ አርያኒ ገጸከ አርያኒ ገጸከ ወአስምዓኒ ቃለከ ነፍሲ ወአስምዓኒ ቃለከ ነፍሴ ሐሰሰትከ ሃሌሉያ ሃሌሉያ አርያኒ ገጸከ አርያኒ ገጸከ ወአስምዓኒ ቃለከ ነፍሲ ሐሰሰትከ ስብሐት ወውዳሴህ ስብሐት ወውዳሴህ ስዩም እግዚእ ወለተ ሥላሴ ነብሲ ኩሎም ሰማዕታት ኤርትራ ገነት መንግሥተ ሰማይ ዕርፈልና ዝሓመሙ ፈውሰልና ዝኣስሩ ፈትሓልና ዝሓዘኑ መጸናዕን መንፈስካ ስደደሎም ጠምየም ዘለው ኢድካ ኢድ በረኸት ዘርግሓሎም ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ሕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሓደገልና ካብ ኩሉ ክፉ ኣድሕነና እምበረ ፈተና ይዘትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዋዲና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕልና ድንግል ብስጋኹን ድንግል ኢኺ ኣዲ እግዚኣብሔር ጎይታ ሰራዊት ሰላም ለኪ ኣለኹ ንስኻ በነትብረኽቲ ኽብሪ ማህፀንኩም ብርኽዩ ኦም ልተጸጋ እግዚኣብሔር ምጻኺ ወፍስ ደስ ይበልኪ ሓጢኣትና ንሓድገልና ነፍቅሮ ወደ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ወካዕበ ናሰበኩ ዘኩሎ እግዚአብሔር አበለግ ወመድኃኒነ ኢየሱስ ክርስቶስ በእንተ ለኖሙ አበዊነ ከመ ነብሶሙ ግዜ ውስተ መካን ስዑር ወሀበ ማየ ዕረፍት ወያህብር አንሥ ወሥጋሆሙ በዘባት ሰራዕለተ በዘይተሰው ተስፋሁ ዘበሰማያት
መንግሥተ ክብላ በእንተ ነብሰ ገብርከ ክብራ በእንተ ነብሰ ገብርከ ስዩመ እግዚእ በእንተ ነብሰ አመትከ ወለተ ሥላሴ ዘለረብት ስልጣን በቱ እግዚአብሔር በእንተ እለነ ለነፍሰ ገብርከ ስዩመ እግዚእ መሐራ ወተስአላ ለነፍሰ አመትከ ወለተ ሥላሴ ሁሉ ትሕዝ እግዚአብሔር አምላኽና ምእንቲ ዝሞቱ አቦታትና ንልምነካ ንማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወት ነብሶም ዕረፍቲ ክትብ በታ ትንሣኤ ዝመደብካዮ ዓለትካ ስጎም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣለና ለነፍሰ ገብርከ ክብራ ነፍሰ ገብርከ ስዩመ እግዚእ መገድና ብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንቲ ለነፍሰ ገብርከ ክብራ ለነፍሰ ገብርከ ስዩመ እግዚእ መሐራ ወተስአላ ለነፍሰ አመትከ ወለተ ሥላሴ ሰብ ዘይተሓስበን ነቶም ዘፍቀሩኻ ብዘዳለኻዮ መጠን ዘይተሓለነን እዝኒ ዘይሰምዖ ዓይኒ ዘይረአዮ ንስኻ ኦ እግዚኣብሔር ሰናይ ዓስቢ ክትብ ከለኻ መናህ ወመናዝዘ ለሰብኦሙ ወመናዝዘ ለሰብኦሙ መናህ ወመናዝዘ ለሰብኦሙ ወመናዝዘ ለሰብኦሙ ከዊነከ ክብለ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት የዜነ ወዘልፈኔ ወለዓለመ ዓለመ ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ንግሥተ አምላክ መንከሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ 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 Kyrieleison, Kyrieleison, Kyrieleison,
ክርያላይሶን ለመንግሥተ ሰማያት ነፍስ ባሮትካ ክብረ አብ ስዩም እግዚ ወለተ ሥላሴ ገነት መንግሥተ ሰማይ ዓርፈልና ነፍሰ ኩሎም ሰማዕታት ኤርትራ ኣብ ሕቑፋ ኣብርሃም ይስሐቅን ያዕቆብን አንብረልና ንዝሓዘኑ መፀናንዕ መንፈስካ ስደደልና ዝሓመሙ ፈውሰልና ዝደኸሙ በርትዓልና ተኣሲሮም ዘለዉ ፍትሓልና ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ጎይታ ምሳኻ ትትንስእ ህያው ኮይና ትመላለስ ነብሲ ድማ ሃበና ኦ እግዚኣብሔር ኣምላኽና ከምቲ ናብ ልዕሊ ሃዋርያትካ ዝፈነኻዮ መንፈስካ መንፈስ ሓይሊ መንፈስ ፅንዓት መንፈስ ተስፋ ድማ ሕጂ ናባና ክሰድድ ንልምነካ ኣለና كلنا هاجرنا خللت بقر ما حزرت منفوس قدس والله حلف مكر أكل الكعب عين محرتك تمتنا زنام برخة زنام تلنكا هبت زاد السفراء بعقم بدأت كثورد لمنا كلنا انتنا هورياز ماركهم صلى الله سمايات نبر ربنا والناس وعكار سمايات نبر ربنا سمكاي كدس مستخاتم فقارك خمسة بسمايكم بدما مدريخون لازم جيرانا لهم هابنا احنا نتبدلنا بدلهم كم زحرنا لهم بدلنا نابسنا حدقلنا كاب كله بعدنا مرفتنا يتتونا منقستين حايلين كبر نزل عالمنا تكاي امامين وادينا غرسن قر مريم بنا قدس قبرين ملاك سلام لك بحلنا خير دنقلي بسقاون دنقلي هادك زيابير بيتا سراوي سلام لك نسخي خبن استبرختي فرماتنكم برخيو قوم لتسقى እግዚአብሔር مزاخي وفسيت دسي بلقي ادينا خاد قلنا فرودي كرسوس من تانا محل من لنا امين ጾመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራሰ ገራት ወቆርዎ
ርእሶ በህለት ረገዝ ወገቦ በኩናት ትንሣኤሁ ገብረ በሰንበት ሰላም ይጸጉ ለነገሥት ለአሕዛብ ወለባሕውርት ተሳሃልከ እግዚኦ መድረከ ሃሌሉያ ፍጹመ ንጉሥ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተቀበሉ አልባሲሁ ሐራሰ ቀራተ ወፈሬዎ ርእሶ በህለት ረገዝዎ ግቦሁ በኩናት ትንሣኤሁ ገብረ በሰንበት ሰላም ይጸጉ ለነገሥት ለአሕዛብ ወለባሕውርት ሰላም ይጸጉ ለነገሥት ለአሕዛብ ወለባሕውርት ራይ ቅዳሴ ክንጅምር ኢና እሞ ቅድሚ ጸሎት ንስሓ እዛ ጸሎት እዚኣ ብሓባር ኮይንና ፅን ኢልና ክንሰምዓ ክንፅልያ ከዓ እደሊ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና እዚ ይኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጣእኻ ምሕረት ምእንቲ ክትረክብ ስሬት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልመኖ ስርየትን ምእንቲ ኩሎም ሓጥኣን ኣምላኽ
أملاهم كنحش يلوم زلمنون سمع أتاسب سريت حتيات كتقبل انت دادليخا كوين كاس سلمنتاي كبيت كريستيان توص سلمنتاي كالمنتا غادنينو محرت زلمن نسخا بمحتم سماوي مرعوي كريستوس حتم كنسخا دا سلمنتاي كنتو خنكا بيت غزيتي خاب هاجرنا بهاجر بلبخا تزور مبار بيت كريستيان ندق خيتوصاكا بعدي أما خلاص لزي ركب نسخا نزل عالم نابعم انتي كي تأتو أفدقيا كي تعطولكا مرعويا أبز موصو قزيه حصيتون مرعوين معطو كتكفتلو تمقبون بعد قنا أي توهبون امو كابو أي تعمنيو أبز قزيه خب كابو سقو كبلع فتصو مقب غيرو زسوء مرعوي زرأي من الله ودك زي أبيهر أبز عالم زي حديث قبر قبره عالم كابز فتر كابزيكو كمو زي قبره يلبون أبق زي مرعو كابو خبلعون بوز عمنك كسع نزل عالم هياو كوينو خنبرن أبق ادما هواريات قدس سقون كبر دومن سرعه أبق زي مرعو مبلعن مستنزخون ادما بعلو إيسوس كريستوسيو قدس سقون كبر دومن كسع نزل عالم نسريت حاتيات بو هياوان كنكون ذهبنا أملاخنا بروخيو نعو خسع نزل العالم مسقانا يخنو آمين ناين الساعات أولوت وقويتا كل حاتياتهم كل عالم ذهات كأكذابير آب نفسنا قسل نفسنا سقانا منفسنا انتفوس نسخا يخا بأفحار ودخا بقيتنا نملخنا مدحنينا يذكر رس نبنا بيتروس نسخا خوحيخا برستا خوحي زي أنا بيت خريستياني كان طاي نايشون أفلقتها كان انتخط وان كان ناوتوان أي كلون يوم مفتح من قصة سمايات نعخا خبك أي أمدر أسر كياب سمايت أسر خوني أمدر تفتح خير ما سمايت فتح خوني تبل كان نسخا يخا سبوتنا نستن بارد كلهم ببسمون بقال منفس قدس تفتحنا أزوتن هنو حاتن بلنين يام زخنكو باي بقال باري خون بفلتتن بزي فلتتن انت بدلوا أو قويتا نظام قلقلتها بوتاتين اديتاتين حواتين حاتين اتني خالو من تمحطن منكم حاتياتنيان بدلنيان زخنكو عين تحت باري خفتحني باب سلس قدس اول منفس قدس تفتحنا أزوتن هنو حاتن بدلنيام زخنكو باي بقال باري خون تفتح يكونوا او محاري بعل بوزح مرات مفكر تبصون كاغزابير املاخنا عالم حاتيات التاريخنا يسبوتنا نستنبارت كان الصحام تقبلنا يزل عالم هيوت برهان كاونا برهان لهم او قيتا كل حاتياتهم ونحدق لهم نسخالوها مفكر سبيخا موغزابير املاخنا بعل بوزح مرات معات كازر حقي محرت كاز بيت حيط ادقنا عين باريخ حاتيات يسر يلي نخلهم سبوتنا نستنبارت كاون كابلن كمرقمنا دحنهم او قيتا بنزاربون بنسرحون بنحاسبون كلنا عخان تبدلناك حدقلنا سريلنا انا حسيلنا يقربلنا እግዚአብሔር አምላኽና ንስኻለዎ ፍቅር ሰቢኻሞ ወጎይታ ዝተፈታሕና ናጣዝወት አና ግበረና ንኩሉ ዝኻን ፍትሐዮም ኃጢአተኛ ዝኾንኩን አይና አገልጋሊ ኻን ፍትሐኒ ወጎይታ ንርሰ ሊቃና ጳጳሳትና ብጻጳን ጠንየስ ተክሮ ንብፁዕ ጳጳስና አባ መቃርዮስን ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅም ሰላምን ሓልወልና ወጎይታ نمرحت هاجرن من محدرتن فرحت سمكان مستوعال كان طبب كان ملايوم او غويتان ليقانا باساتن يبسكوباساتن قساوسن دياقوناتن انا قوس مزمرانن دناغلن منكوساتن ران طوارن زبلن زختاماتن زوبتن انستن ارغوتن هزاناتن اب قدس بيت كريستيان قيمم زلون حزبخا كلهم ذكر بامنت كريستوس اصنعيوم نفسات اكبر تغواي ماتك كبر اب سيوم اغزي ولت سلاسي نفس كلهم سماعات ارترا نفسهم مس ابراهيم يساقني يعقوبن انبرنا انا كاب كل بدل مرقمن كاب كحتتن كاب حسيخام محل مغازنا دحننا بوحدتم رخصتن مسكحتن لوط هيمانتن مس ارماويانن كام تنبار دحننا او غويتا طببن حيل لبن مستوعلنا امرنا بنا كل ساعه كاب زفتاتننا كل قبر شيطان كاب حج حساب نزل عالم فصمنا خمن رحق برنا او غويتا فقد كان دليت كان كل ساعه نفصمها بنا سمنا مس كلهم قدسان سماعاتنا منكسه سمايات مصحفه وصحفلنا بقيتنا ኢየሱስ ክርስቶስ ሙስን መንፈስ ቅዱስን ምስጋና ስልጣን ብዙለካ ዓለም ኩሉ ሰዓት እንዘል ዓለም ዓለም አሜን
እግዚአብሔር አምላኽና ኣብ ልዕሊ መላእኽትን ኣሕልቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማዕለያ ብዘይብሉ ብዝሕ ምሕረትካን ንምድሓንና ሓድሽ መገዲ መራሕኻና ኦ መሓርን መፍቀር ሰብን ምስጢር ቅድስናኻ ክንፈልጥን ንኣና ንነዳያን ህዝብኻ ብፍቓድካ ኣለበምካና ቃልካ ግሩም እዩ እቲ ዝሰርዕኻልና ክብሪ ድማ ምስጉን እዩ ኦ እግዚአብሔር ኣምላኽና ለዋህ መፍቀር ሰብ ልማኖና ተቐበልና ባዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና ነታ ንኣገልግሎትካ ዝተሰርዐት ምስጢር ቃላትካ ክንነብብን ብቑዓት ግበረና ግብሪ ሓጢኣትን ርኩስ ሕልናን ካባና እተርሕቕ ብርሃን ጎይትነትካ ብርሃልና እሳታውያን ክቐርብዎ ዘይኽእሉ ዝባልዕ ሓዊ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕልና ዘነድድን ዘጥፍን ንሱ እዩ ንዒንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስናን ፈውሲ ሕማምናን ናይ ፍጥረት ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መኣዛ ዘሎ መስዋእቲ ብዘይነውርን ርስሓትን ምእንቲ ክነቕርበልካ ኩሉ እኩይ ሕልና ካባና ኣርሕቕ ብበዝሒ ሳህለኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከዓ እታ ንነፍስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻን ምስ ማሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርግ ኣለና ንዘለኣለመ ዓለም ኣሜን ኦ ልዑል እግዚኣብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ባሮትካ ኣብዚ ቅዱስ መሰዊኢኻ ኣገልገልቲ ክንከውን ዘይብቑዓት ክነስና ዝፀዋዕኻና ንስኻ ኢኻ ኦ መምህርና ነዚ ኣገልግሎት እዝን ስርዓት ቅዳሴና ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና ኦ ወሃብ መድሃኒት ጸጋ እትልእኽ እግዚኣብሔር ነፍሲ ወከፍ ኣብ ኩሉን ብኩሉን እትገብር ኦ ጎይታ ኣብ መሃና ኣብ ቅድሚኻ ቅብልቲ ከም እትኸውን ግበረልና እወ ጎይታናን ኣምላኽናን ንልምነካን ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦም ምስኡን ምሳኻ ማዕረመት ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዕን ንዘለኣለመ ዓለም ኣሜን ሃሌሉያ ኣነስ ብብዝሕ ምሕረት ካብ ቤትካ ክኣቱ እየ ንዓኻ ብምፍራህካ ኣብ ኣዳራሽ መቕደስካ ክሰግድ እየ ኦ ጎይታይ ምህለላ ኣፈይ ስለ ዝሰማዕኻኒ ብምሉእ ልበይ ክግዛእልካ እየ ኣብ ቅድሚ መላእኽታ ክስምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም ብስምዕዛት ነጽገኒ እሞ እነጽህ ትሓጥበኒ ካብ በደልካ ኣጽዕዱ ካብ ኣበሳይ አንጽሃኒ ካብ ሓጢኣተይ ድማ ሕፀበኒን አንጽሃንን ካብ ዝተሰወረና አንጽሃኒ ንባሪኻ ካብ ባዕዲ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣእዳወይ ብንጹሕ ሓጽብ ኣለኹ ኦ ጎይታ መሰውእኻ ድማ ኣዓውድ ኣለኹ ኣብ ድንኳንካ ዘርኩ መስዋዕት ሰዋእ ክእሉል በልኩሉ ኣብ ቅድሚ እቶም መከራ ዘጥግቡኒ ማዕዲ ሰራዕኻለይ ንርእሰይ ድማ ብዘይተቐባእኻዮ ጽዋእኻ ጽንዒርዎ ከዓ ጽዋእ ህይወት ትቕበል ስም እግዚኣብሔርካ ጽውዕ ቤት እግዚኣብሔርካ ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዕበኒ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ንኣብን ወልድን መንፈስ ቅዱስን ንዘለኣለመ ዓለም ኣሜን
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽለላን ዝቅድሰላን ዛዕለ እዚያ ክንደይ ተፍርያ ዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኹም ምን ትኹሉ ብጽሞናን በፍርሃትን ቁሙን ጸልዮን ኩሎ ዘገብራ ለጽድቅ ዘከብር ሰንበተ ይበል ፈላሲ ዘገባ በእግዚአብሔር ይፈልጠኒኖ ምልቡ ኩሉ ዘገብራ ጽድቅ ጽድቅ ውእቱ ዘያከብር ሰንበተ ይበል ሃሌሉያ ዮሴፍ ወዲሞስ ጎይታ ነዝ ቁርባን ዝናኻ ዘቕረቡን ምንቶም ዘምፅን ዘኩር ንኹሎም ኣብ ሰማያት ዘሎ ዓስሞም ሃቦም ዝበለጠ ድማ በዛ ዓለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃም 2 ሳንቲም ንመኻ በተመለት ዝተቐበልካ ከምኡ ምዝሕን ውሕድን ሕቡእን ግድን ዝኾነ ናይ ባለትካ እሞሆም ተቐበላ ባይቶም ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዘከሩ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለለኹ ገጽካ ባይት ምለስ ተቆጢዕኻ ድማ ካብ ባሪኻ ይትፈለይ ትግደፈኒ ኣምላኸይ ናይትሕደም ኣምላኸይን ሸለላ ይትበለኒ ኣምላኸይን መድሓኒንኻ እሞ ሸለላ ይትበለኒ ኣውለግዮስ ኢየሱስ ክርስቶስ ወዲ ሕያው እግዚአብሔር ኣግዮስ ማንጦስ አልማ መንጠን አላቲና ኒአሜን ክርስቶስ አምላኽና ዝሕብስ ዝንስሬት ሓጢአት ዝብኻ ምን ትኸውን ብሓቂ ብየማን ካዕተብ بيدك ومبارك محيلها صنع منفسك محيلها قدس منفسك صنع حبس نسرت حتى تصبح يخون ኢየሱስ ክርስቶስ ሊቀ ካህናት የሴፍ ኒቆዲሞስን ብልፍቱ ወፍታም ብሽቱን ከም ዝገነዝኻ መኸም ሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ሓጢአት ንምርካብ ዝቅዳሴ ዝምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር አምላኽና أبرخا قربان أبيل تقبل كان هوشت مركبنا أبراهام أبرسن با نيديا ساب باكر مليوس داوي تابع ولدين أيها وسابي تابيت مقدس كل تسانتم كما بلز تقبل كا كمون قدسم كان زقربون حات باري خما بام قربان تقبل بجحاتياتو يخون بز عالمن بزمت سنا وقف لمن كل سعن زلالم عالم آمين እግዚአብሔር ጓሳዩ ዝጎድለኒ የብለይ ናብ ሎሞ ሻኻ ይውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይበኒ ከም ዘተስፈወኒ ብመገድ ጽድቂ ይመርሓኒ ግብ ዝበለ ጸልማት ዘለዎ ርባእ እኳ እንተኸድኩ እግዚአብሔር ምሳይኻ እሞ ክፉእ ኣይፈርህን እየ
በትርኻን ምርኩስካን ሕልዋን እየን ንስኻ ኣብ ቅድሚ ጸላተይ ማኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጽዋኤይ መልኢ ይጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ኸዓ ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሕጅን ኩሉ ሰዓን ንዘለኣለም ዓለም አሜን። ኢየሱስ ክርስቶስ አምላኽና ናይ ብሓቂ ጎይታና ናብ ቃናና ገሊላና መስከልካና መርዓ ፀውዕኻሞ ዝባረኽካሎም ነቲ ማይ ቡን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ንህይወትን ንመድሓኒትን ስርየት ሓጢኣትን ንልቡና ንፈውስን ንምኽሪ መንፈስ ቅዱስን ይኹን ለምን ኩሉ ሳዕ ንዘለዓለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን ብረ ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሂድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባሎምን ኩሉ ሳዕን ዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስካ ናት ዝኾኑ መልከ ጸደቅን ኣሮን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣበይ ቀሲስ ብቅዱስ ጸሎትካ ዘከረኒ እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብብሩ ገጽ ይቀበለልካ ኣብ ጎይታ ንኽተድን ንስመር ንበል 3 ግዜ ኦ ጎይታ ንኽተድን ንስመር ኦ ጎይታ ንኽተድን ንስመር ኦ ጎይታ ንኽተድን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
ኩልክም አሕዛብ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርና ረዲእናን ሓልዩናን ኣቕሪብናን ተቐቢልናን ተማዕቂቡናን ኣጽኒዕናን ክሳብ ዛ ሰዓት እዚኣውን ኣብፅሒና እዩ ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና እዚአን ኩሉ እግዚአብሔር አምላክን እግዚአብሔር ኩሉ ትሕዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለዚ ሰወርካናን ዘረዳእኻናን ዝሓልኻናን ናባኻ እውን ስለ ዘቕረብካና ዝተማዕቆብካ ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚኣውን ስለ ዘብፅሕኻና ነመስግነካ ኣለና እግዚአብሔር ምእንቲ ክመረናን ይቕረ ክብለናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል
ካብዚ ብሩህ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበልና ኩሉ ቅንዓትን ኩሉ መከራን ሕቡኡን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላይን ኦ ጐይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንን ዕንቅርቤትን ኩሉ ሓይል ጸላ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉኣት ድሕነና ባልሃና እምበራ ፈተና ይተትወና ሓደ ወድኻ ጐይታናን ኣምላኽናን መድሓኛን ኢየሱስ ክርስቶስ ምእንቲ ፍቕሪ ሰቢሉ ዝገበሮ ምሕረትን ይቕረታ ምሳኻ መዓረ ማሕወይ ምስ ዝኾነ መንፈስ ቅዱስ ምስጋናን ክብርን ጽንዓትን ሙዘለካ ለምን ኩሉ ሰዓን ዘለዓለም ዓለም አሜን። ለጸሎት ሰላም ለኩልክሙ ስለ መንፈስከ ከም ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጐይታናን ኣምላኽናን መድሓናን ኢየሱስ ክርስቶስ ንልምና ኣለና ንልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ ለያበውኡ መባ ሰላም ለኩልክሙ መንፈስከ ኦ ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ንሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስተ ናብዚ ጽዋዕ ዝንገጽካሪ ነዚ ሕብስተ ባርኮ ነዚ ጽዋዕ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ሥጋ ኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኑን ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ መዓረ መሕወይ ዝኾነ መንፈስ ቅዱስን ለምን ኩሉ ሰዓን ንዘላለም ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብ ዝበርኹ ጻሕሊ እዚኣ ንቢርና ኣለና እሞ ንዕዳወይ እውን ስጋኻ ከም ዝገነዙ ከም ዕዳው ዮሴፍኒ ቀዲሞስን ግበረን ብውቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ለምን ኩሉ ሰዓን ዘለዓለም ዓለም ኣሜን። ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣይሕድር ስግዶ ለእግዚአብሔር በፍርሃት ጸሎት ኦ ጐይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ኣሕወይትን መድሓኒትን ምስ ዝኾነት መከራ መስቀልካ ካዋንያ ናይ ሓጢኣት ማእሰር ስለተካ ቅዱሳን ዝቐጠሙ ዝኾኑ ደቀ መዛሙርትኻን
ንጹሃን ዝኾኑ ኣገልገልትኻ ነዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩም ሎም ሓጢኣቶም ክሕደገሎም እዩ ዘይሓደኩም ሎም ግን ሓጢኣቶም ኣይክሕደገሎም እዩ ዝበልካ ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከሰስሩን ኩሉ ማዕሰርተ ዓመት ክፈትሩን ክኣስሩን ወጎይታ ንስኻ ስልጣን ክነት ይብካ ኢኻ ሕጂ መቁር ሰብ ካብ ምሕረትካ ልምን እንደለና ኣለና ምንቲ ዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ክመሲው ኢኻ ርእሶም ኣይድነም ዘለዉ ኩሎም ምእማናንን ምእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፍኣት ልቢ ብጉሩኸነ ብምዝራብ ወይ ከዓ ፍጠንት ብሳእን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ወለዋ መብቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝዃን ፍትሓዮም ኦጎይታ ነብሳታ ኣግብርቲከ ኣይማትከ ክብረ ኣብ ስይመ እግዚ ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ፍቓድካ ምፍፃም ኣጽናዓና ወለዋ ጎይታን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕርን ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማይ ምዝኾነ የራብኻን ምሳኻ ማዕረ ምሕዊ ምዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን እግዚአብሔር ምሕረቱ ሓደ ገብረና ምእንቲ ዝሓድነት ዝህብ ጽጉን ደሙን ንልምን ኣለና ናቱ እምነት ብንጹህ ክንሕሉ ክበና ምእንቲ ሃይማኖትና ንልምን ኣለና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስት ነፍሳትና ንልምን ኣለና እግዚአብሔር ምሶም ቆጽረና ምእንቲ ቅዱሳን ነቢያት ንልምን ኣለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ከፍለና ምእንቲ ላእካን ሃዋርያት ንልምን ኣለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣለና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንስታቶም እዮሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክህቦም ጸማኦም ድማ ክቕበል ምእንቲ ቀሳውስት ንልምን ኣለና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጸማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣለና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣለና እግዚአብሔር ልመናውን ክሰምዕን ዝዓዘየ ጸጋ መንፈስ ቅዱስ ኣብ ልበን ክሕድርን ጸማእን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣለና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምእንቲ ደናግል ንልምን ኣለና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንልምን ኣለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣለና እግዚአብሔር ሰናይ ዕድልን ሓጢኣት ንምስትስራይ ናይ ካልኣይ ልደት ጥምቀት ክህቦም ድማቶም ቅዱስ ስላሴ ካትሞምን ምእንቲ ሓደስቲ ኣመንቲ ንልምን ኣለና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣለና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንትን ሰብ ስልጣንን ንልምን ኣለና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣለና እግዚአብሔር መገዲ የማን ክመርሖምና መህደርዮም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣለና እግዚአብሔር ምእንቲ ነናዒሎ ሲሳይ ክህቦም ምእንቲ ጥሙያትን ጽሙዓትን ንልምን ኣለና እግዚአብሔር ፈጺሙ ክረጋግኦም ምእንቲ ሕዙናትን ጉያትን ንልምን ኣለና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣለና እግዚአብሔር ነናብ ሃገሮም ክመልሶም ምእንቲ ምርኻት ንልምን ኣለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸማኦም እውን ከፍሎም ምእንቲ ዝተሰዱ ሰባት ንልምን ኣለና
እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎም ምእንቲ ሕሙማትን ድውያትን ንልምን ኣሎና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚአብሔር በደሎም ክሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚአብሔር ዝናም ኣብ ዘድለየ ስፍራ ከዝንም ምእንቲ ዝናም ንልምን ኣሎና። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያተ ኣፍላግ ንልምን ኣሎና። እግዚአብሔር ንምድሪ ዝዝራን ዝእጸድን ፍሬ ክባ ምእንቲ ፍሬ ምድርን ንኹልና ብጸሎት ንልምን ብመንፈስ ሰላም ክኸድነና ንልምን ኣሎና። እምበኣር ብመንፈስ ቅዱስ ንተንስእ ለቢኖም ጸጉኡ ክንዓቢ ብስሙ እውን ክንምካሕ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። ተንስኡ ለጸሎት ተሳዕነ ሰላም ለኩልክሙ መንፈስከ Sisligaye,
መላእኽና ባቱ ኣብ ቅድሚያ ደው ኢሎም ንተጸጋ ተሓጐሲ ደስ ይበልክ በላ እግዚአብሔር ምሳኺ እዩ ንስኻ ኻብ ነስተበረኽቲ ኢኺ ንስኹም ብሩኽ እዩ ናብ ክርስቶስ ወዲ ክለምንልና ገና ደንሲ ለኩል ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ሰለካቤ ከስከ መዘከረን በጸሎትከ ቅድስ ለክነቱ ክክቱ መጻተኩ ዘኑ ማዛጥንኩ ሰዓታሩ ዘካርያስ ካነቱ ቤተክርስቲያን ለበክሪፍቲ ስለካቤ ቀሲስ በጸሎትከ ቅድስ እግዚአብሔር ዘከራ ክነትከ ወያጸኑ ወይቶ ከመስዋዕትከ ወያጸኑ ማዛጣንከ ከመ ዕጣነ አሮን ዘካርያስ ካህናተ ቤተክርስቲያን ዘበክሪፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኩሉን ጎይታናን መድኃኒናን ኢየሱስ ክርስቶስ ዘፍቅሮን ከምኡውን ካብታ ድንግል ብክልተ ወገን ዝኾነት ቅድስቲ ማርያም ውላዱ ዘይኣምን ዘበረን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። ቀዳማይ መልእኽቲ ሃዋርያ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ ፍቕደ 20 ክሳብ 41 ትንሣኤ ክርስቶስ ሕጂ ግና
ክርስቶስ ካብ ሙታን ተንስአ በዚ ከዓ ናይቶም ዝሞቱ በኹሪ ትንሳኤ ኮነ ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ሙታን ብሓደ ሰብ እዩ ዝመፀ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም ግናኸ ነፍሲ ወከፍ በብመስርዑ እዩ ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚአብሔር ኣቦ ምስ ወፈያ ሽዑ መወዳእታ ክኸውን እዩ ከመይ ንኩሎም ጸላቱ ኣብ ትሕቲ ኣጋሩ ክሳዕ ዘግርሮም ክነግስ ይግብኦ እዩ እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኢሉ እዩ ንኩሉ ኣግዚኢሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚአብሔር ኣቦ ከም ዘይምልከት ግሁድ እዩ ኩሉ ምስ ተገዝኣሉ ግና ኣምላኽ ኩሉን ኣብ ኩሉን ምእንቲ ክኸውን ወልዲ ንገዛእ ርእሱ ነቲ ኩሉ ዘግዝኣሉ ክግዛእ እዩ እንተዘይኮነስ እቶም ኣብ ክንዲ ሙታት ዝጥመቑ እንታይ እዩ ረብሖም ብሱሩ ሙታት ዘይትንሱ እንተኾይኖምሲ ስለምንታይ ኣብ ክንዶም ዝጥመቑ ስለምንታይ ከ ንሕና ኩሉ ግዜ ኣብ ኣፍ ደገ ድንገት ንነብር ኣሎና ኣሕዋተየ ኣነ ኣብ ፀጽባሕ ሞት ዝጓነፈኒ ዘሎ በታ ኣባኻትኩም ብክርስቶስ ኢየሱስ ጎይታና ዘለኒ ትምክሕቲ ከም ዝኾነ ኣረጋግጸልኩም ኣለኹ ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተኾይኑ ደኣ እንታይ እዩ ረብሓይ ሙታት ዘይትንስኡ እንተኾይኖም ግና ከምቲ ዒራ ጽባሕ ክንመውት ኢና ንብላዕ ኣንስተ ዝብልዎ ዶ ኣይኮነን ኣይትታለሉ ሕማቕ ዕርክነት ንጽቡቕ ልማድ የበላሽዎ እዩ ቅንዕና ንምግባር ተባራበሩ ሓጢኣት እውን ኣይትግበሩ ገለ ካባኻትኩም ንኣምላኽ ዘይፈልጥዎ ኣለዉ ነዚ ምእንቲ ክሓፍሩ ኢለ እየ ዝብሎ ዘለኹ ብዛዕባ ካብ ሞት ምትንሳእ ገለ ሰብ ግና ሙታት ከመይ ኢሎም እዮም ዝትንስኡ ከመይ ዝበለ ሰብነት እዩ ክህልዎም ዝብል ይህሉ ይኸውን ኣታዓሻ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽለ ኣይኮንካን እትዘርኦ ኣምላኽ ግና ከም ትደለዮ ገይሩ እዩ ሰብነት ዝህቦ ነፍሲ ወከፍ ንነፍሲ ወከፍ ዘርእውን ሰብነቱ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ዕዋፍ በይኑ ስጋ ዓሳውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ሰብነት ኣሎ ምድራዊ ሰብነት ከ ኣሎ ግናኸ ክብሪ እቲ ሰማያዊ በይኑ ክብሪ እቲ ምድራውን በይኑ እዩ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በይኑ እዩ ብክብርስ ኮኸብ እውን ካብ ኮኸብ ይበልጽ እዩ ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ከምቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት በወስየከ ዘነሣእከ አክሊለ በእንቲአነ ያድኅን ነፍሳተነ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጌታ ቀደም በቃል ባሪያኻ ኢያሱ ሊነዊ ቅጥር ያሪኩም ዘብረካለም በቃል ባሪያኻ ታህታቴን ጥራህ ተቀና ፍርስ ኦ ጌታ ቀደም በቃል ባሪያኻ ኢያሱ ወልደ ነዊ
قصر ياريكو خم زفرسكا لومن بقاي بقال باريخا قصر حتياتين قصر حتيات زبغا نافرس آمين ናይ ኢየሱስ ክርስቶስ ሐዋርያ ካብ ዝኾነ ጴጥሮስ ናብቶም ኣብ ጳንጦስን ኣብ ገላትያን ኣብ ቀጰዶቅያን ኣብ እስያን ኣብ ብታንያን ተሰዲድኩም ፋሒልኩም ዘለኹም ንኢየሱስ ክርስቶስ እዙዛት ክትኮኑ ብምንጻግ ደሙ ከዓ ምእንቲ ክትነጽሁ በቲ ቀዳሲ ዝኾነ ስራሕ መንፈስ ቅዱስ እግዚአብሔር አቦ ዝሓረየኩም ጸጋን ሰላምን ኣባኻትኩም ይብዛሕ ንኢየሱስ ክርስቶስ ካብ ሞት ብምትንስኡ ህያው ተስፋ ዝሃበና ብብዝሒ ምሕረቱ ብሓድሽ ልደት ውሉድ ዝገበረና ኣምላኽ ኣቦ ጎይታና ኢየሱስ ክርስቶስ ይመስገን ንሱ ነቲ ዘይብስብስን ዘይባላሾን ዘይጽምሉን ኣብ ሰማያት አንቢሩልና ዘሎ ርስቲ ከም እንወርስ ገበረና ንስኻትኩም ስለ ዝኣመንኩም ነቲ ኣብ መወዳእታ ዘመን ክገሃል ዘለዎ ድሕነት ክሳዕ ዝመጽእ ሓይለ ኣምላኽ ክሕልወኩም እዩ ሕጂ ንቁርብ ጊዜ ብዙሕ ዝዓይነቱ ፈተና ክትሓልፉ ግዲ እንተኾነ በዚ ተሓጎሱ እዚ ከዓ እታ እምነትኩም ሓቂ ከም ዝኾነት ከረድእ እዩ ወርቂ ሽሑኳ በሓዊ እንተተኸልዐ በራሳይ እዩ እምነትኩም ግና ምስተፈተነት ኣዝዩ ዝበለጸ ዋጋ ኣለዋ ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሓትን ክብርን ከተምጻልኩም እያ ከይረኣኹምዎ እተፍቅርዎ ሕጂውን ከይረኣኹምዎ ብኡ እተኣምኑ ኣለኹም ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኹም ምስ ተቐበልኩም ከዓ ብኽንገር ዘይከኣል ክቡር ሓጎስ ክትሕጎሱ ኢኹም እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓብይ ጥንቃቐ መርመሩ እዚ ኣብኣቶም ሓዲሩ ብዛዕባ ስቃይ ክርስቶስ ብዛዕባ እቲ ዝስዕብ ክብሩን ዝንበ ዝነበረ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ጊዜን የመልክት ከም ዝነበረ ይምርምሩ ነበሩ ኣምላኽ ከዓ ነቲ ኣገልግሎቶም ንዓኹም እምበር ንገዛ ርእሶም ከም ዘይኮነ ገለጸሎም እዚ ነገራት እዚ በቶም ካብ ሰማይ ዝተላእኸ መንፈስ ቅዱስ ገይሮም ወንጌል ዝሰበኽልኩም ልኡኻት ሕጂ ተነጊርኩም ኣሎ ነዚ ነገር እዚ መላእኽቲ እውን ክርእይዎ ይብህጉ እዮም ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እሞ ነዚ ዓለምን ኣብኡን ዘሎን ኣይተፍቅርዎ ቅዱስ ስሉስ ለጸሎት ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ጸሃና ዋርያት ተረኽበ ዝና ግብረ ሐዋርያት እዩ በረኸቶም ረድኤቶም ምስ ኩልና ህዝበ ክርስቲያን ኩን ምስለ ነፍሳት ኣግብርቲ ቋይማቲከ ክብረ ኣብ ሲማ እግዚ ወለተ ስላሴ ምስለ ኩሎም ሰማዕታት ኤርትራ ለዓለም ዓለም ግብረ ሐዋርያት ምዕራፍ 2 ካብ ፍቅዲ 22 ክሳብ 37 ኣቱም ሰብ እስራኤል ነዚ ቃል ዝስምዑ ከምቲ ባዕልኻትኩም እትፈልጥዎ
ኢየሱስ ናዝራዊ በቲ አምላኽ ብኡ ኣብ ማእኸልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ ነዚ ከምቲ ምድብ ምኽሪ ኣምላኽን ዘለዓለማዊ ፍልጠትን ተወፈየ ኢየሱስ ብኢድቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጂ ቐጽንዖ ስለ ዘይከኣለ ከዓ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ ዳዊት እውን ብዛዕባኡ ከምዚ ይብል ንእግዚኣብሔር ኩሉ ሰዓብ ቅድመይ እርእዮ ንሱ ብየማነይ ስለ ዘሎ ከዓ ኣይክናወፅን እየ ልበይ ተሓጐሰ ልሳነይ ከዓ እልል በለት ስጋይ ብተስፋ ክትነብር እያ ምኽንያቱ ንነፍሰይ ኣብ ሲኦል ኣይተሓድጋን ኢኻ ንቕዱስካ ድማ ኣብ መቓብር ክብስብስ ኣይትገድፎን ኢኻ ንስኻ መገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጐስካ ከተጽግበኒ ኢኻ ኣቱም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ተቐብረን መቓብሩ ከዓ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊጸ ነገረኩም ኣለኹ እምበኣርከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ኸርሱ ኣብ ዝፋኑ ክቐምጥ ብመሓላ ከም ዝመሓለሉ ይፈልጥ ነበረ ነብሱ ኣብ ሲኦል ከም ዘይትተርፍ ስጋኡ ከዓ ብብስባስ ከም ዘይርኢ ኣቐዲሙ ፈሊጡ ከዓ ብዛዕባ ትንሣኤ ክርስቶስ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ እዩ ንሕና ኩላትና ከዓ ናይዚ ነገር እዚ መሰኻክር ኢና ሕጂ ድማ ኣብ የማን ኣምላኽ ብኽብሪ ምስተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱ ናብ ሰማይ ኣይዓረገን እምበኣርሲ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዝሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኽውን በጊዕ ዳሊኻ ዘውረድካሉ ጎይታ ከምኡ መስዋዕትናን ዝማዕፃዕንጣን ተቐበል ኣብ ክንዶ ድማ ብዝህ ዝሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጫን ሓጢኣትና ንጽሃን ክንከውን ግበረና መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ መንፈስከ ቅድስት ዝኾነት ሓንቲ ቤተ ክርስቲያን ዘክራ ናይ ሃዋርያት ጉባኤ ዝኾነ እግዚአብሔርን ቅንዕቲ ዝኾነት ሰላም ሓንቲ ቅዱስ ቤተ ክርስቲያን ጸልዩ ድሕነትን እንምልልኪ ክብሪ ዝተመላኺ ቅድስት ኩሉ ጊዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ኃጢአትና ከዓድገልና ጸሎትና ናብ ላዕልና ፍቅሪ ወድኻ ዓድግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድግልና ደስ ይበልኪ ንጽሕቲ ድንግል ነፍሳትና ምሕረት ገብረልና ኃጢአትና ከዓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ኃጢአትና ከዓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ናይ ባህሪና ድምቅሕቲ ዝኾንኪ ደስ ይበልኪ ወንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንኪ ምሕረት ገይሩ ኃጢአትና ምንቲ ከዓድገልና ክዝክርና ንልምነክለና
ክርስቶስ ተንሥአ ሞተ ወሴዶ ለሞት ለለውሰ መቃብር ዋበ ሕይወት ዘለዓለም ክርስቶስ ተንሥአ ሞተ ማርያም ተወልደ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ዮርዳኖስ ተጠምቀ ብልዕሊ ዕንፀይቲ መስቀል ተሰቕለ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣመበሳሳይ መዓልቲ ካብ ምዉታት ተፈልዩ ዝተንስእ ምስጋና ናብ ሰማይ ዝዓረገ ዝተንስእ ሞታን
ሰባን እግዚኦ ወዘመንፈስ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ፀልማት ዘውፃእኻና ዘይርከብ ብርሃን ከዓ ፀግኻና ነቶም ባኻና ብእምነት ከማሰር ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮት ዘይርሕቕ መሳቶም ዝነብር ነታ ብምፍርሃን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልመነካ ኣለና ስማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቀል ሃበና ኦ ጎይታ ምእንቲ ዝንሕና ባለትካ ነመስግነካ ኣለና ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሂ ብሕማም ተታሕዚ መሕወይ ንፀማማት ፈውስኾም ካዮም ሞት ዘለፎን ፀልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብልሉ ቅዱሳኑ ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ መላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይሞረን ካብ ኣብ ናብ ዝዓለም ሰላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስግን ኢኻ ስምካን መስተንክር እዩ ኦ ጎይታ ምእንቲ ዝንሕና በረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ዝንሳልሳይ ጊዜ ከባፍና ንቅርብ ኣለና ህልወት ናትካ እምነትካ ሃብካና ቦኻ ማሰርት ሞት ክንስዕር ገበካና ካብ ሰብ መራሕቲ ዝኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ንኩሉ ሓይሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈታሕ ድማ ምሳብ ቦኻ ፍቅሪ ገበርካልና ማእኸልና ኾንካ ድማ ዓረግካና ኦ ጎይታ ነዞም ዝልምነኻ ስምዓዮም ኦ ጎይታ እዞም ልንምነካ እውን ኣይንከሰስ ኣብ ግዜ ከሰስ ኣብ ልዕሊ ፀላእና ድዓወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ፀናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ንፅህን ዓያሾ ኣለብም ንጥፋኣት ምለስ ኣብ ቤት ማሰርትን ዘለዎና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀጋዕ ኾነና እስመለከ እግዚኦ አምላከነ መንግስት ብሩክ አሜን በሉ መላእክተ ሰማይ እግዚአብሔር አምላክና ጸሎትናን መስዋዕትናን ተቀበለልና በቸዳነ ቃሉ በስሉስ አካሉ አማኑኤል ስሙ በማርያም ወላዲቱ መሐር አምላክ ይምሐረና ይቅረብሃል አምላክ ይቅረ ይበለልና መዓቱና ምሕረት ቁጥዑና ብትዕግስት ይመልሰልና እንጸድቀሉ አይምሮ ያዕድለና እግዚአብሔር አምላክና ነቶም ዘዓረፉ ባሮትካ ክብረ አብ ስዩም እግዚእ ወለተ ስላሴ ነብስ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ንዝሓመሙ ፈውሰልና ተኣሲሮም ዘለዉ ፍትሓልና ባሒሎም ዘለዉ ኣክበልና ተጨኒቖም ዘለዉ ኩሎም ኣርወሎም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ኣብቲ ዘድሊ ስፍራ ዝናም በረኸትን ዝናም ፍረን ከተውርድ ድማ ንልምነካ ኣለና ዘለና ሃገር ሰላም ካብ ዝሓላና ሃገርና ህዝብና ሰላም ካብ ረድኤትካን ከዓወልና እግዚአብሔር አምላክና ዝሓለፈ መከራ ክልካ ብዓይኒ ምሕረትካ ጠምተና ከም ብዙሕ ምሕረትካ እምበር ከም በደልና ይትኺደና ከምትና ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደግልና ካብ ኩሉ ክፋት ሕናና እምበረ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ኣዴና ቅድስት ድንግል ማርያም ብና ቅዱስ ገብርኤል መልኣክ ሰላምታ ሰላም ለኪ ብሕልናኺ ድንግል ኢኺ ብስጋኻን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ብለክ ኣለኹ ንስኺ ኸ በንስቲ ብርኽቲ ኢኺ ፍረ ማኅፀንኩም ብርኹ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንሓድገልና ነፍቑ ቅዱስ ክርስቶስ ምንታና ምሕረት ለምንልና ኣሜን ኦ
ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቅር ወድኸ ጸልይልና ለምንልና ናብን ወልድን መንፈስ ቅዱስን ክብር ምስጋና ንግባለን ኩሉ ሰዓት ዘለዓለም ዓለም አሜን። ለጸሎት የተሳለን ሰላም ለኩልክሙ እግዚአብሔር ጌታና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካ ነዚ ንስኻት ምትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን ዘለዩ ግና ካርኣዩ ነዚ ንስኻት ምሰምዑ ዘለኹም ሰምዑን ዘለዩ ግና ካይሰምዑ ነታትኩም ግና ፍርያ ዘለዋ ዓንትኹም ሰምዓ ዘለዋ እዛን ክምፃትን ዝበልካ ናናን ከማታቶም ቃል ቅዱስን ጌርካ ብትባዓት ክንሰምዐን ክንሰርሕ መጸሎት ቅዱሳን ብቕዓት ግበረና ወንጌል ቅዱስ በሰሚዐ ወንጌል ቅዱስ ኦ ጎይታ ካባኻ ንደልዮ ንረክብ ኣብ ንጽልየሉ ንምለሉን ግዜ ክንዝክሮም ዘኩርና ዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙ ንዓርፎ ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም አሜን። ወተንስአ እግዚአብሔር ከመ ዘንቃ ንዋም ወከመ ኃያል ዛቲ እንተ እንተ ገብረ እግዚአብሔር ንትፈሳህ ወንታሰይ ባቲ
ንትፈሳህ ወንታሰይ ባቲ እግዚአብሔር አምላክ ሁሉና በሁሉ መንፈሳዊ በረከት ይባርከና ቅዱስ ቤተ ክርስቲያን ኩሉ ሰዓት በመፍራን በመቅጥቃጥ መዘገልግልዎ በሰዓት በጊዜን መዘመስግንዎ መብላኽ መላእክት ሕብረት ዘለዎ ይግበረልና ለምን ኩሉ ሰዓት ንዘላለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀሰብ ንቅዱሳን ደቀ መዛሙርትኻን አገልገልትኻ ንጽሕና ሐዋርያትኻ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክመሩን ክሰብኩና ውሽጢ ህዝብኻ ዘሎ ኩሉ ደውየን كل حمامن كحوين كاب عالم قديم زنبر حب مسترك خمرون زلاخا يوم نصاخا حجخا وقيتانا نملاخنا برهان كان صدقان لا خلنا لبنا نحلنا نعين تابرهالنا قال قدس ونجل كابتبات كنسمع زبقعنا قبرنا كم سمعنا يوخ نسرح مبر كنسمع ترايا يخون اب كنت حدا سلاسة سسامي تسنى فري أبيوتنا غفر بارخنا نحزب خابساقت حدقنا من منقصة سماوات وانتدالنا هنكون كل زحاز እግዚአብሔር አብሩኽ አመስግኑ ወልድ ወህድ ቤታና መድኃኒና ኢየሱስ ክርስቶስ ወንብሩኽ ጰራቅሊጦስ መንፈስ ቅዱስ ወንብሩኽ አመስግኑ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃል ወልድ ዘረዳን
قربللنا بوانجيل كامرحنا بحيلك دقفنا كبرنا حديكا تعرقنا كم محرت كم بر كم بدلنا يتخيدنا أو دعمتنا بارخلنا قدسلنا بلا الله وريا زورده سقى من فتق قدس كابل الله خلنا دم وردلنا نفسات أقبرتي كائماتك كبر آب سيوم أجزي ولد سلاسي نفس كلهم سماعات إيرترانا نفس عرفتها بلنا نبل أبونا زب السماعات السماعات نبر ربنا سمك يقدس من قصتك انت فقاتك انت بسماكم ودم عم تروحون نعلة جيرانا لما هذنا نحن نزود لنا بدلنا بند حدقنا لنا بدلنا وسنا حدقنا كاب كل خفاء حنا ننبر عفتنا يتونا من قصدين حايلين كبر النزل عالمنا اتكاين معنا وعدينا قدس دنقل مريم من قدس قبل ملع سلام لك بحلنا خير دنقل بسدخان دنقل خي عدد زياد ورقود سراي سلام لك اللخون سخار نزل برخدي فلما حسنكم برخي ومن تتقى እግዚአብሔር مساخي وفتت دس بالكي حتياتنا نخاد قلنا مفور وديوس كريستوس من دانا مهرد لمن النامين إنه انجل من قصة سلام كوزا وفينا وفيكوك نسه وأمنوا اسم كربت من قصة سمايات قريبا الله أمو تنسحون أمنون إذا قالنا قويتنا مدحننا يذكر السوزي من قبر منقسط وقبر مسقانا لقبع من كل سأنزل عالم آمين وانجل يوهنس معراف أسرا كفقد حاديك 17 فتقدم لتمعالت زمن مريم مقدلاويت جنات المات كله أنجها نبت مقابر مطت يتمنخا أبعف مقابر تفنك إلى رأيتهم سلذي نسا ጎያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወዲ መዝሙር መጽያ ንጎይታና ካብ መቃብር ወሲደምዎ ኣበይ ከም ዘንበርዎ ኣይፈልጥን በለቶም ሽዑ ጴጥሮስን እቲ ካልእ ወዲ መዝሙርን ወፁ ናብቲ መቃብሩን ከዱ ክልቲኦም ብሓንሳእ ጎየዩ እሞ እቲ ካልእ ወዲ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑን ተጠመተ ከዓ أبو تمجنز رأي جناخ آتوان شعو سمون بيتروس للدحري مطيون أبت مقابر آتوه اتمجنز من تنبور رأيهم إذا أبروس زنبره ما الرمياخا نبيلو تتقليل نبرنبر مستمجنز أي نبرن شعو يتقدم أبت مقابر زمتي خالي ود مزمور آتوه رئيو دما آمنه مخنياتو نتي كاب موتات كتنسي يقبعو يو زبل صحف أيستوعلوا النبروش أتم بك مزامتون أبيتم تمرسو مريم جنا أبتاب مقابر دويلا تبكي نبرت إن بخيت كان أبت مقابر دمين بلد أبت سقا يسوع نبرو سعدا خدا وانتز تقد نوغلت ملاختي حدا بتراس حدا خا بترقاز رأيت نساتم دما أتسبيتي انت يبكي كلهم بلوا نسا نقويتا يسيدهم و أبيكم زنبرو أي فلتن بلدتم إذي إلى مدهري أقلت بلتنا يسوس دويلو رأيته يسوس كم زخونا جنا أي فلتتن يسوس كا أتسبيتي انتا يبكي كله من كتدل الله بلا نستخا حلا واتغلت مسيلوا قويتاي نستخال عيلكا يوم تخنكاس أنا كوسدو أبيكم زنبر كايون دون غرن بلتو يسوس كا مريم بلا نستادما قلت إلى بإبراهيم ربني بلتو ترجمو منهر مالتي يسوس كا جنانا بابوي سلذي عركو أيت تنكيني جناخه نبى حواتي كيدمو نبى بابوي نبى خلون نبى أملاخين أملاخكمن عرق الله بليوم بلا مريم مقبلاويد نقويتا كم زراعيتون إذن كم زبالان كيدانتون بك مزامرتو نقرتهم بيد زامن نزل عالم ليوت الله تو كما سبق
ንዑሰ ክርስቲያን እግዚአብሔር አምላክና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕና ባኻ ክመልስ ናብ ዓለም ዝላኽካዮም መምህርና ናብ ዝነብሮ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምህረትካ እምበር ብጽድቅና ብስራሕና ንምካሕ ኣይኮንናን ነዛ ባህሪና ዝፈተኻዮ መፍቀር ሰብ ደጊምና ካብ ርህራኻ ንልምን ንደልን ኣለና ንሕና ንብድሓን ዝገበርካዮ እዚ ምስጢር እዚ ንስጉን ደንን ንሕና ንኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምንዝህላልነት ዝሰርሐናዮ መስተስረይ ዝተዳለወ ይኹን ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለመ ዓለም ኣሜን። እንዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ካብረ ራኸኻ ንልምን ንደልን ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ሁሉና ዝርከብ ኣብ ሰላምካ ናብ ልባትና ፍንወልና ብእወን ንህይወትና ሰላም ሃበና ንመርሕ ሃገርና ንመፍቀሪ ኣምላኽ ንቤተሰብን ንመኳንንቶምን ኩሎም ሓሉ ኣብ ወፃእና ውሽጢ ንዘለዉ ጎረባብትናን ብኩሉ ሰላም ኣሰርግዎም ንጉስ ሰላም ኩሉ ሂብካና ኢኸና ሰላምካ ድማ ሃበና እግዚአብሔር ብዘይክኻ ካልእ እንፈልጦ ስለ ዘይብልና ጥሪትካ ግበረና ዋጋና እውን ሃበና ቅዱስ ስምካ ንሰምን ንፅውዕን ኣለና ነብስና ብመንፈስ ቅዱስ ክትድሕን ኣባና ብልዕሊ ባሮትካን ኣብ ኩሉ ህዝብኻ እውን ሞት ሓጢኣት ኣይበርትዓና ብሓደ ወድኻ ምስኡ ምስ መንፈስ ቅዱስን ክብርን ምስጋናን ስልጣንን ብዘለካ ለምን ኩሉ ሰዓት ዘለዓለመ ዓለም ኣሜን። እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምንት ርእሰ ሊቃነ ጳጳሳትና አባ አንጦንዮስ ልምና ኣለና ስመተ ክህነት ካብ ተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም ንናይ ሰላም መዋዕል ክሕሉ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር አባ
ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥኡ ለጸሎት ሰላም ለኩልክሙ መንፈስከ ዕጅኻ ሁሉ መጽሐፍከ ዘሓዘ እግዚአብሔር በጎይታና መድኃኒና ኢየሱስ ክርስቶስ ንልምን ኣለና። ኦ መፍቀር ሰብ ካብ ሬራኻ ንልምን ንለልና ኣለና። ኦ ጎይታ ንማሕበርና ዘክርሞ ባርኮ እንተዛቲ ጸሊባ በዛቲ ጸልዮ በእንተ ዛቲ ቤተ ክርስቲያን ቅድስት ወማኅበርነ በሰላም ብዘምኩራትን ብዘምክልኻልን ቅድስትን ንእስትን ፍቃድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም። ንዓና ንባሮትካ ኻባና ንድሓር ንዝመጽእ ንዘላለም ሰናይ መዋዕል ሃብ። ኦ ጐይታ ኣምላኸይ ተንስእሞ ጸላትኻ ይበተኑ። ብርኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ። ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለመ ዓለም ኣሜን። ወለኩሉ በጥበበ እግዚአብሔር ጸሎተ ሃይማኖት كل بزحاجة سمان مدرون بدون زيرون زلو كل زد بزاد هزار أبنان بحاد قوتا بيسوس كريستوس ዓለም ከይተፈጥረ ምስኡ ሁሉ مسلم زخوني ብርሃን ስረኽ ወብርሃን كم حكمي الله بزرع وأملاح بتولدن غير فطر زي كوني كل بزحاجة ዝኾነ ከምኡ ኩሉ ዝተፈጥረ زيكوكنا من تفتر البون ወይስ ኣብ ሰማይ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጤንጤናዊ ጲላጦስ ሃመ ወተቀብረ ወተንሥአ እሙታን
መንግስቱ ونأمن بمنفس قدوس እግዚእ ማሕያዊ ዘሰበሰብ ንስግደቱ ወንሰብሖ ስለ አብ ወወልድ ዘነበረ በነቢያት ونأمن بأحد ቅድስት ቤተ ክርስቲያን ተላዕለ ኩሉ ሐዋርያት ونأمن بأحد ጥምቀት ለስርየተ ኃጢአት ወንስየፎ ሙዳን ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣንን ሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕሊንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደ ካብ ስጋ ርፅዓት ከም ዘንጻኹ ከምኡ ድማ ቀድሞ ኩሎም ኃጢአት የጠፍርኩም ኣምላክ ክርስቶስ ስጋን ደምን ተቕረብኩም ካብ ምልቕባልኩም ሓላፍነት የብለን ኃጢአትኩም ኣብ ገዛ ርስኹም ዝምለስ እምበር ብምጽናኹም ግን እንተዘይቀረብኩም ኣነ ካብ ኃጢአትኩም ንጹሕ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት እውን ካብ እግዚአብሔር ገሃነመ እሳት ክቕበል እዩ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክቡእ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ ንስኻ እንስኡ ለጸሎት በሰላም ሰላም ለኩልክሙ ዘላለም ዘላኮ ለዘብ ለሙሴም ዘላለም ኣብ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒና ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻዮ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ በሰማያት ወሰላም በምድር ስምረቱ بغلادنا سمرت كاملة كاب كل رخصة عبداننا انصهنا كاب كل قمة قناعة كاب كل حسن مقبار موت كاب التمس مذكارة كيونا انصهنا نخلنا عمان بمنفسه ومستعملين حددنا انصعم دلوات كبرنا سلام انت سلام تسنت وفكر تعمه ببين أيديكم بعمها كدسا
መመስ ጎረባብቶ መቀረቀረና ተባልኩም ሰላምታ ተለዋወጡ። ወንትመጦን በለኩነኔ እማብደከ ቅድስ እንተይት እንበለነ ሰማያዊ ብዘይ ፍርዲ ካብ ስጋኻ እንተምካን ውበትካ ክንቅበላበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስሉን መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓት ዘለዓለም ዓለም አሜን። ቅዱስ ዲዮስቆሮስ ዘደረሰውን ቁርባን ምስጋና ጸሎቱን በረከቱን ምስር ሊቃነ ጳጳሳት አባ አንጦንዮስ ምስ ሊቀ ጳጳስና አባ መቃርዮስ ምስ ኩሉ ህዝበ ክርስቲያን ይኹን ሀገርና ኤርትራ ወይም በረድኤትን ወይም በፈለመ ሀገር በረድኤትን በሰላምን ዘላለም ይሐልወልና ምስለ ነፍሳት አክብርቲ አማትዮ ክብረ አብ ስዩም እግዚእ ወለተ ሥላሴ ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ አኩቶ ወለአምላክነ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ባረክ ከም ዝተቀበልካ ተቀበለልና አውደ ዓመትና ባርከልና ቀድሰልና ብልዕሊ ሐዋርያት ዝወረደ ጸጋ መንፈስ ቅዱስካ ኣብ ልዕሊ ኩልና ድማ ውርደልና ነፍሳት አግብርቲካ ኢማቲከ ክብረ አብ ስዩመ እግዚእ ወለተ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል አቡነ ዘበሰማያት ኣብ ሰማያት ነበር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓርኛሉ በደልና ናብሳና ሕደገልና ካብ ኩሉ ክፋ ድሕነና እምበራ ፈተና ይእትወና መንግሥትን ሓይልን ክብርን ንዘለኣለም ናትካ ኢማ አሜን። ኦዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕልና ከድንግል ምስጋኹን ድንግል ኢኺ ያደ እግዚአብሔር ጎይታ ሰራዊት ሰላም ለኪ ንጽሕኻ ወንጽብረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልተጸጋ እግዚአብሔር ምሳኺ እዩ ወፍስሕቲ ደስ ይበልካ ኃጢአትና ንሓድገልና ንኽብሮ ወዲስ ክርስቶስ ምንታና ማህድለምንልና አሜን። እንቅድመ ዓለም እስከ ለዓለም አለ እግዚአብሔር በመንግሥቱ እግዚአብሔር በትዕግሥቱ እግዚአብሔር በመለኮቱ ቅድመ ወጋህታ ጽባሕን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱሎም ሰማያት ከይተረበገጽ ምድሪ ከይተራእየ ሓመልማላት ከይበኸሉ እግዚአብሔር ኣብ መንግሥቱሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱሎ ቅድሚ ዝንቀሳቐስ እንስሳን ቅድሚ ዝነፍር ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱሎ
ናዳም በራዩን በምሳሉን ከፈጠረው ትእዛዙን ከፍረሰን እግዚአብሔር አመንክስቱን ናብን ወልድን መንፈስ ቅዱስን ክብርን ምስጋናን ይሁን ለምን ኩሉ ሰዓት ዘላለም ዓለም ወንተስ ወቅዱስ ርሳሊቃነ ጳጳሳት አባ አንቶንዮስ ወብፁዕ ጳጳስ አባ መካርዮስ እንዘ ያቁጡከ በጸሎቶሙ ወበስእለቶሙ እስጢፋኖስ ቀዳሚ ሰማዕት ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለአብ ናይ ቅዱስ ቤተክርስቲያን ከአብ ደገታት ብምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱሳት ይኸውን ክሳዕ መወዳእታ ስንፋት ፈጽመልና ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕድሚ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባረኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስሉ ብፅዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓረፍ ኦ ጎይታ ነፍሳት ኣግብርቲካ ኣይማቲከ ክብረ ኣብ ሲመ እግዚ ወለተ ስላሴ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብምህሮም ብመብራህቲ ብመጋረጃ መጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ረሓረሓሎም ኣብ ቅድመ ፍርህን መደንገፅን መንበርካ ምጽዋትን ዘቕረብልካ ኩሎም ተቐበለሎም ተጨነቐ ሰብነት ኩሉ ኣሕጉሳ ብፁን ማዕሰት ተኣስሩን ኣብ ስደትና ምርኮን ዘለውን ብመሪር መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ንዘለኣለም ሓልዎምን ኣዕብዮምን ማረም እግዚኦ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሩን ጽንት በል መሰረታት ሕንዙን ይደንግጹ ተቀመጥኩም ተንስኡ ፍቃድ አቦ ወረደ ማርያም ታንገደ በንጹህ ድንግልና እግዚአብሔር ተወልደ ተመልከቱ ኣብ ደም በእንስሳ ተነብረ ገጽ በረኸት ንግስነቱ ተቀበለ ከባጥባት አዲዩ መግብና ደለ ከም ህፃናት በኸየ በበገሃድ ተመላለሰ ከም ሰብ ተራየ በብንሽተ ዓብየ ኣብ 30 ዓመት ኣብ ዮርዳኖስ ተቐመጠ ተጠምቀ ነስተውእ ከም ሰብ ኮይኑ ጾም ክጾሙ ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ተቐበሉ ቅዱስ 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 እግዚአብሔር ሰባቱ እግዚአብሔር በሰለስትነቱ ቅዱስ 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 ይሁን በዓሉ ንጉሥ ክነስኾም ግዙእ ትሕትኑ አርአየን
ዝፈጠረን አዳም ካብ በርዑት ሓጢአት ምንቲ ናፃ ከውፅእ ኣእዳው ንመከራ መስቀል ዘርግሐ ቀሳውስት ኣእዳውኩም አልዕሉ ቤት ለልት እንተባተ አመገንብዎ ነሳቤሰም በደው ቅዱሳትም ወብፁዓት እለንበለ ነውርና ንሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጽሓን ሃዋርያቱን ሃቦም ዝሕብስ እዝን ሕድገት ሓጢአት ምንተኻትኩም ዝቑረስ ሥጋ እዩ እንክብልዑ በሎም ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጽሓን ሃዋርያቱን ዝጽዋዕ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢሉሃቦ ዝዎ ነቲ ሰራዊት መላእኽቲ ብምፍራህ መምርዓድን ዝቆምሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኒ ብኹናት ወግእዎ ነቲ ንእስራኤል ንሰብዓ ዓይኒ ካብ ሓደ እምኒ ማዮም ትዕዘዝቶዮም ንጽምኡ ሓሞትን ከርበን ዝተሓወሳ ዝተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምውታት ከተንስኦም ሞተ ካብ ዕንፀይቲ መስቀል ኣውረድዎ ቦፍታ ገነዝዎ ብሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ሞታት ተፈልዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዎ ኣተወ ኣብ ጽርሐ ጽዮንካ ተራእዮም በርብዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ወባመሰለተ
መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐወርት ወከማሆምኒ ፈኑ መንፈሰ ከመ ቅዱስ ዲበ ዝንቱ ብእስም ወላዕለ ዝጽዋ ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋ እንደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተ ምሳይ ክነብዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ አሜን። መሐረነ እግዚአብሔር አምላክና ሰናይ ሕብረት መንፈስ ቅዱስ ክህበና ብምሉእ ልቢ ንለምኖ በከመ ሃሎ ህልዋ ወየሉ ለዘይብልደት ይብልድ ዓለም ንኩሉ ህዝብኻ ንዘለዓለም ህይወትን ካብ ርስሓት ሓጢኣት ንምፅሃን ክኾኖም ሓደ ጌርካ ሃቦም በዘዚያከ መንፈስ ቅዱስ በዘንተ كما بكان ከስሙ ለእግዚአብሔር ስሙ ለእግዚአብሔር ወበረከ የመጠ Hey
መንፈስ ቅዱስ ላዕሌነ መንፈስ ቅዱስ نتباب هاجر أبيو محدري أخبيو وسنا أخبيو أسر مقدة أخبي ترخبه بحر تساقلو بغيح ورق من تشايطا لعل زمنات دي بزورة داخمين يموات سب مقدة يفلتاني بار سبون يلان كاب كل سب ترسعت كاب كل عواب سماي وانت حبت نعاز وطري مسك زيابير تعالى رخو نعاز صلوها موتي فوتو كاب تحيين كاب كل نبرات كواخبت تدمغ مسبرهان الناتا نتاطرتك نسا خم قدميت خوينا تركب أبرقان كلا نخلو تحدث بب تولدو إنام نفس تاركان تمحالالف نسا كاب كبر عمكو تبلد كله خبري أي مزازنان يو مخرن تأزاز الناتايو تنعاتن أي مرونون ناتايو نقصات بقى ينقصو حيالاتون بقى صدقه يصحفو عبيت بقى يخبرو موقان انتخارست من قصة سمايات ورسو نزفكر واتفكر نزحلو واتحلو نعاز دليو خامو قوسي رخبو بمن قد حق تغيد أو حق الناس بتحدر نزفكر واتريت من تختبو من نمزاقبتم تدلاخت ملئن بأسر صدق تملالس اتنخلو زفلت نسو يفلتا اتنخلو زمرمر نسو مقد أغنعي نسو نيايكو فتاويون نسرائيل قدسون هابو بدحرزي أم مدري ترايت كم سبون تملالست انه نقزا رأسا بيتها نصت شوعات عنو داخا أو قمت سبحتا حردت ناي قزا رأسا ويني أبقن أزللت ما أداونا سنادت أقلقلتا بنوي حسبكت فلتت زي بلو نابا يلقس إنا بلت لآخت نيتو ما امروز قدلهم كا حبستي بلعو وينيون ستيو دنقرن حاديكم بهوات نبورو إنا بلت سوعت طباب زتبها لقنا بطرحات سقو زتبجونا بمفساس دومو زتشايتنا نزل عالم من منقسو زحارينا مدحانينا أيو وهاري لمن قسو العالم عالم أبونا زبا سمعت Allah
بقيم صابوخ نحقوس بعينتنا نرايوم بيداونا ونطبحيو سقو مزح بسيزي حدا يخون دمو ونبز صوازي يفسس يملا كابانا نحدقوا نزح بسيزي قبل كله بزيد من منفس نسقات راح خمس قبلا يمسلو نزح صوازي اون كسات كله كابانا نحدقوا بزي سقان منفس دم راح خمسة يمسلو انتايدا سقان دم منفس حدا ملكوتو مسبنتو حدا خمس غنى نزل على عميان سجيد لا اكتئاب يا ربثي ጎይታ ለዓለም ዛርካ እግዚአብሔር አብ ቅስ ነፍስናን ስጋናን መንፈስናን ትፉስ ንስኻይኻ በአፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነባና ጴጥሮስ ንስኻ ኸውሒኻ ኣብ ርዛኸ እዚኣን ቤተ ክርስቲያን ናይ ካህንፃየ ናይ ሴላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም ኣብቲ መንግስቲ ሰማያት ንዓኻ ክበካየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክውን እዮም ዝፈትሐኻ ድማ ኣብ ሰማይ ዝተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባሪኻውን بفلتات مزيفتات انت ودلو قويتا نزما قلقلتها بطاتين ديتاتين حواتين حتين أثني حل ومن تما حسنا منكم غاعتين يام برلين زخونكو نعين تحط باري خافت عن باب سلس قدوس آب ولد من فت قدوس فتح الناس أدوات يخونو حتى برلين يام زخونكو بعيب قال باري خاوم بفلتاتين زت فتح يخونو أو محاري بعل بزمهرات مفكر سب زخون كجابير أملخنا علم حتى أترقنا شوتنا نسمبارت كان سعم تقبل نيزل عالم وتبرهن كون أبرهلم أقويتا كل حتى أتم من دقلم نسخال وهم مفكر سبي غمو أو جابير أملاخنا بعلو زمهرات معت كذر حق مهرت كذب زحص صادقنا عين باريا خاتي تيسري لي نقول لهم سبوتنا نسمبارت كون كبر كمر جمنا دحنم أو قويتا بنزاربون بنسرحون بنحسبن كلنا عخان تبدلنا كحدا قلنا سريلنا نحسيلنا يقرب لنا جابير أملاخنا نسخال وهم مفكر سبي غم أو قويتا تفتحنا الناس أدوت أنا كبرنا نقول لزم غام فتحيهم حتى تنيان زغون كون عين عقل قال غام فتحني أو قويتا نسلك أنا باساتنا أبا أنتني ذكرهم نبصوا باسنا أبا مكاري ذكرهم وأملاخنا نبز عمتات النوع زمانات بصدق بسلام نحل ولنا أقويتها نقول لما راحت نسبة سلطان بصدق بسلام نحل وم أقويتها اللي كان بباسات نبيس كبوزات غساوستن دياب قناتن
أنا أقول نسيسن أن ببتن مزمران عندنا قلن منكوسات ردا أن طوارن زبلن تتاماتن سبوتنا نسن أرجعوتن أناتن أبزع الدس بيت كريستيان كقيمة من زلوا حزبها كلهم ذكر بأمنة بروساساتنا عيام أقويتا بقونا حيمانة أني أمن زماتو أبوتاتنا ناديتاتنا نحواتنا نحاتنا نذكرهم نفسهم بس أبراهام نساك نياك أبنان بر أقويتا نفسات أقبلت قائماتك كبر أب سيما أجزي ولد تسلاسي نفس كلهم سماعات إرترا بس أبراهام نساك نياك أبنان برن أنا ونكاب كل بدل مرجع من كاب كحدتن كاب حاسخا من محل موجازنا دحنا نابخ كحدتن برخصاتن بس كحات لوت هيمانة من مس أرماويانا كم مس إنبارات حنا وقويتا طبابن حايلن لبن مسو علن أي مرن هبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فسئمنا كمن قبرنا أقويتا فقار كان دليت كان كل ساعة كم فسئم هبنا سمنا ونس كلهم كل ساعة سمايتاتنا مكس سمايات أما صحفي وصحفلنا بقويتانا يذكر سات مسؤول من فس قدسن بس كان سلطان بوزل لك كلام كل ساعة نزل عالم عالم إجزنا بإذلي إذلنا وجزء بسلا وطيق ألم بزقود لك زي بزحلفه بعين محرت كانت ترني أستوئل زتقدس سكون دمون زتقدس يوم أبي أب قدوس أدو قدوس مثل كل
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ለክሙ አትንቱ ርእሰክሙ እግዚአብሔር አምላኽና ምንስሓን ዘለዉ ህዝብኻ ተመልከት ከም መጠን ዕቤት ለኻትካ ይቕረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃኹኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን መምሕረቱን ምስኑስ መንፈስ ቅዱስ ምስጋና ጽንዓት ሙ ዘለካ ሎምን ኩሉ ሰዕን ዘላለም ዓለም አሜን። እግዚኦ ተሳሃለኒ ሰላም ለኩልክሙ እዚ ናይ ኣማንያ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣስዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዮም። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዮም። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን። ኣሜን ክሳዕ ድሕሪ እቲ እስትንፋስ
ዝና ጎይታናን አምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን بزمن بيتنا وبيلاطس بسنا مسكر إن سماء زخنا من تنا من تيوت كل نحل بذهبوا آمين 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 ملكوت غاب تسبيت غوت حنت ساعات ويكم قطبة عين خمسة تبليم إمن كابو بملة نزقبلون هوة مدحانية حرقة حتيات كون من تنا حلف هابو آمين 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 إمن ونزينا قويتانا نبلغنا المدحاننا يوز كرسوس سقون دمون كم زقنا نعو مسقانا كبرن سقدة زقبوي مثل الله سماء وابو مسمحوي من بس قدسن لمن كل سعن زلالة عالم آمين እግዚአብሔር አምላኸ ባዘብለካ መስዋዕት ስጋ ወድኻ ኖሓ ወድኻ ምንታይ መይቲ ወድኻ ምንታይ መይቲ እዩሞ በዙ ኩሉ ኃጢአት ያናስ የለይ ኖ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርሕ ኣሎ ዝዛረብ ደም ናይ ባርያ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ከስምረካ ኹናትን ሽካርን ተቐቢሉ እዩ مزدحان كون سيطان عوشت البيات يبمن تقوى حاتيات وقين يمو وقويدا نسوتنا غساس لزغنا مرد كابني مغنيات حاتيات كثير نيو كابيوتي كابا فلين عين مسحات كابزي سكت يقوالز دفتار سيطان عدنني وقويدا نسران قسين عملاقين ملحانين يغامون عين باريخا غسل نفسين سقاين انكسلي سلام لك انزل نساقن بلك مريم مننا سبقواك مناوي تماثلن بك بنتنا نجي وياك ما بوكي ما يبرنا يا صلاة اجزتنا مارم كويتا منك تابين السريط تاسمين فسيب املاك مداني سمريه ما مالا موتو نام يزيس تثبتن كل تولد اسم قبر لتايلا بياتو قدس مسانة تولد لألا يفرهو قبر علم مدرعيتو زروم للعبنا ستم لان منافتم اي بهم لتتان واسكم برك الاربان وفرنمراكم لبولان وتوكل تراك ليو وتذكر سايلو زي بلوم لأبوين لأبراهام ولزرو سبحات لأب ولمن بس قدس العالم والعالم أهلا سلام سلام لملقانا ويا جنبر سانم تلوزل وعلى مريم متماتنا سمركم فتوتا تبملك يا بدا مريم العالم أهلا وعلي بسلام ما يسألنا دنقل بسقاتي نسوها بزلب سوش دانتشسون زي مفكري أملاك بجزاوفة نكسون أكريري صارت عيتات وعميكي مكرب الناس قاهو ونفسو نعزازيتنا مازن وهاي لورزتنا امرسان او مريم تسفه لك بوطان محسن جتو طارو بري محسن مريم تسالو كذا بجي طلو بوطان وجن البوط لنا جتنا يورد منفس قدوس بلاي لبسو وين سبي بالكان سقا منفس قدوس فنو قدس بيت كريستيان ولطوم ومقدس تابالاتكس بحيل سلطانو اسو ومن كريشنو سلام لكم صادقان وسمايت العربكم بذات لك موعين علمانتم بلزوج سالو كن وفتاري وكلو ساتياني سلام لكم صادقان ذات لك كلكم ردوان سباسماتكم سبحانه سماء ومدر حبر سلاسيان تمسكون وصلتكم تمايسن لكريستوس يسقى ودمو زيو كننيك بالاغر ترككن لوداغر سرات ايتيغ سا وسرا
ክርስቶስ አልለነ ጎይታ ኢየሱስ ክርስቶስ ብሓጢኣት ኣብ ተትዕሰብነተይ ክትሓድር ዝግባእኒ ኮንኩን ኣነ ኣቆጢዕካየ ኣብ ቅድሜኻ ክፉእ ስራሕ ሰሪሐ እሞ በራእኻን በምሳልካን ዝፈጠርካዮ ስጋይ ነፍሰይ ትእዛዝካ ብምፍራዝ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንጽሃኒ ኢልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረ በለለይ ህይወት ዓለም ብስርየት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ቅድስቲ እግዝእትነ ማርያም ልማኖን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው መልእክተ ቅዱስ ጎርጎርዮስ ነዝረቂቕ ባህሪኡ ምምርማር እንተ ንፈልጥሲ ዕብየቱ መጉደልና ነርና ናይ ሰብ ምስጢር ክንፈልጥን ክንመራመር እንተኽኢልና ደኣ ልደት ሕሊና ካብ ልቢ ከመይ እዩ ወይ ፍጡራት ተፈጥሮ ክንፈልጥ እንተ ደኣ ኽኢልና ልደት ንባብ ካብ ልሳን እንታይ ይመስል ነዞም ኣብ ውሽጥና ዘለዉ ክንፈልጥ እንተዘይክኢልናኸ ነቲ ልዕሊ ኩሉ ሕሊና ልዑል ዝኾነ ዘይተፈጥረ ፈጣሪና ደኣ ከመይ ገርና ምስጢሩ ክንፈልጥ ንኽእል? ጎርጎርዮስ ነዚ ምስጢር እዚ ሰብ ክፈልጦ ዝግብኦ እንተዝኸውን ነይሩ እቲ ነገረ መለኮት እተዛረበ ወንጌላዊ ዮሃንስ ንእግዚአብሔር ሲ ሓደ እኳ ዝረአዮ የልቦን ኣይምበለን ክርእዮ ካብ ዘይክእል ደኣ ብመን ክንምስሎ ኢና? ሕጂ ኸ ልደቱ ካብ ኣብ ከመይ ገርና ክንፈልጥ ክንመራመር ኣሎና? ንሕናስ ነፍስና ኣብ ውሽጥና ምስ ስጋና ሓደ ኮይና ከም እትሓድር ብርግጽ ንፈልጥ ኢና። ንነብሱ ብዓይኑ ዝረአዮ ዶ ኣሎ እዩ? ነታ ምስ ስጋና ተዋሂዳ እትሓድር ነፍሲ ብዓይኒ ስጋ ክርእያ ዝተመራመረን ዝረአየን ከመን እዩ? እዚ ክንብል ኮለና ግና ነፍሲ ምስ ስጋ ከም ዘላ እንኽሕድ ዘሎና ኣይምሰልኩም። እንታይ ደኣ ንሕና ለባዊት ነፍሲ ኣብ ውሽጢ ስጋና ምስ ሓደ ስጋ ኮይና ከም እትነብር ንፈልጥን ንኣምንን ኢና። መን ይኸ ነፍሲ ምስ ስጋ ኸላ ከመይ ከም ዘላ ሓሲቡ ንፈጣሪኡ ዝመርመረን ዝረአየን? ግናኸ ነፍሲ ኣብ ውሽጥና ከም እትሓድር ነዚ ጥራይ ንፈልጥ። ነታ ኣብ ውሽጥና ዘላ ዘይፈለጥና ደኣ እንታይ ከም ትመስል ዘይተረዳእናን ከመይ ኢልና ደኣ ወልዲ ካብ ኣብ ከም ዝተወልደ ክንፈልጥ ንኽእል? እምበኣር ከምኡ ቃል ካብ ኣብ ከም ዝተወልደ ብዘይምርመር ነስተውዕል እሞ ንእመን። ልደቱ ከመይ ከም ዝኾነ ኣየተሓላለፈልናን እዩ።
ከመይ ቅድሚ ኩሎም ፍጡራን ካብ ቀዳማይ ኣብ ዝኾነ ቀዳማይ እዩ ካብ ምንጭ ዝኾነ ምንጭ ካብ ብርሃን ዝኾነ ብርሃን እዩ ነዚ ቃል ዝተባህለ ስጋ ገና ኣተርጋዎን በርፎሪኮን ኣኦቶሪኮን ኣብ ዝተባህሉ ሰለስተ ቃላት ሰለስተ ግብራት ፈሊና ኢና ንርዶ ከምቲ ኣብ መጻሕፍቲ ዝተጻሕፈ እዚኣቶም ቃላት እግዚአብሔር እዮም ግናኸ በአካላት ህልዋን ኣይኮኑን ኣተርጋዎን በአካል ዘሎ ኣይኮነን በርፎሪኮን ከዓ ነቢያት ካብ እግዚአብሔር ዝሰምዕዎ ቃል እዩ ንሱውን ቃል ትንቢት እዩ በአካል ዘሎ ገና ኣይኮነን ኣኦትሪኮን ኣብ ኣየር ዝፈስስ ቃል እዩ ካብኡ ድማ ንባብ ይፍኖ በአካል ዘሎ ገና ኣይኮነን እግዚአብሔር ቃል ገና ካብ ህላውየት ልዑልን ጽኑዕን ኣብ ዘይፍለ በአካሉ ዘሎ እዩ ንሱውን ቅድሚ ዘመናት ዝነበረ ምስኡ ህሉ ዝኾነ ቀዳማይ እዩ ካብኡ ድማ ኸቶ ኣይፍለን እዩ ልደቱውን ካብኡ ኣይውዳእን እዩ ብዘይ ምፍልላይ ቅድሚ ዘመናት ካብ ኩሉ ግዜ ምስኡ ዝነበረ እዩ ነዚ ቃል እዚ ከምተና ቀዲምና ዝዘከርናየን ብዘይ ህላውየን ኣካልን ዝኾና ቃላት ኣይተምስልዎ እዚ ቃል እዚ ከም ኣብን መንፈስ ቅዱስን ፍጹም መልክዕ ገጽን ኣካልን ዘለዎ እዩ እዚ ቃል እዚ ሰማያትን ምድርን ዝፈጠረ እዩ ብኡ ኩሉ ዝተፈጥረ ካብቲ ዝተፈጥረ ዘበለ ብዘይ ብኡ ሓንቲ እኳ ዝተፈጥረ የልዎን እዚ ንእግዚአብሔር ሓይሉ ቅልጽሙ ካብ ኣቦኡ ዘይፍለ እዩ ምስ ኣብ ብህላውየ ዘይፍለ ጥንቲ ዘይብሉ እዩ ካብ ግዝእትነ ቅድስቲ ድንግል ማርያም ስጋ ዝለበሰ እዩ ንሱ ብዘይ ስጋ ምልባስ ብዘይ ምፍልላይ ብዘይ ምልዋጥ ምስ ኣቦኡ ማዕረ እዩ ንሱ ድማ ምሳና ብስጋ ብዘይ ምፍልላይ ሓደ እዩ በረኸትን ረድኤትን ናይ ቅዱስ ጎርጎርዮስ ምስ ኩላህና ይኹን ወበንተ ኩሎም ክርስቲያነ ለይቤሉና ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር ቅዱስ ዘገብር ዘዚአከ ፈቃድ በተአምኖ ጽዋከ ወጽየውም ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ አሜን አሜን። ስጋ አማኑኤል አምላክ
ስብሐት ለዓለም ዓለም እስመ ኃያል ስጋን ደምን ጎይታና መድኃኒን ኢየሱስ ክርስቶስ ወስቡህ ወለከ መቅደስ ስጋ ነፍስ በዝንካ ለዓለም ዓለም እስመ ኃያል አንተ እኮ ስጋን ደምን ጎይታና መድኃኒን ኢየሱስ ክርስቶስ መቅደስ ስጋ ነፍስ በዝንካ ስብሐት ለዓለም ዓለም እስመ ኃያል ወለከ ስብሐት ለዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት
ለዓለም ዓለም አንተ ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይትነር ሀበኒ ከመ ይንሣእ ዘንተ ሥጋ ወደም ዘእንበለ ኩነኔ ሀበኒ በርበሬ ዘያሰምረክ ከመ አስተርይ ለስብሐቲከ ዘገንድር ዘዚአከ ፈቃደ በተአምኖ እፄወከ አብ ወፄውእ መንግሥተከ ይትቀደስ እግዚኦ ስመከ ወላዕሌነ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት
ስብሐት ለዓለመ ዓለም ያለ አንተ እኩት ወስቡሕ ወለከ ስብሐት ለዓለመ ቅዱስ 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 ዘይትነገር ሀበኒ ከመ ይንሣኤ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከመ አስተሪ ለስብሐቲከ ወሕያውለከ ዘገብር ዘዚአከ ፈቃደ በተአምኖ እፄዋ ከአብ ወፄው መንግሥተከ ይትቀደስ እግዚኦ ስምከ በላዕሌየ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም
እስመ ኃያል አንተ እኮት ወስብሐት ወለከ ስብሐት ለዓለመ ዓለም። እስመ ኃያል አንተ እኮት ወስብሐት ወለከ ስብሐት ለዓለመ ዓለም። እስመ ኃያል አንተ እኮት ወስብሐት ወለከ ስብሐት ለዓለመ ዓለም። ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህለቱ ሰብሖ በከምሳቤሁ ሰብሖ በቃለ ቀን ሰብሖ በመዝሙሩ መሰንቆ ሰብሖ በከበሮ በትፍስሕ ሰብሖ በአውታሮ በእንዜራ ሰብሖ በጸናጽል በይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ነኩቶ ለእግዚአብሔር ቅዱሳቶ ነስያነ ከመ ለሕይወተ ነፍስ ይኩነነ ፈውዘ ዘተመጦ መሐፀን እንዘ ንሴብሖ ለእግዚአብሔር አምላክነ አምላኸኝ ልዕለ ብለካ ኣለኹ ንስምካ ንባርኽ ኣለኹ ለምን ኩሉ ሰዓን ዘለዓለመ ዓለም አሜን። አቡነ ዘበሰማያት የተባነ እግዚኦ በሰማንሱታ እምስጋሁ ቅዱስ ወእንደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካን ምስጋና ቅርብ ንዘለዓለመ ዓለም አቡነ ዘበሰማያት የተባነ ይደልወነ ከመ የንሳተፍ ምስጢረ ክብርተ አበይ ምስጋና እግዚአብሔር ዛሬው ሥጋ ዘለበሰ ኩሉ ንቅዱስን የመስገን ለምን ኩሉ ሰዓን ዘለዓለመ ዓለም አቡነ ዘበሰማያት የተባነ እግዚኦ ከም ብሓደስ ኩለን ዝሓዘ እግዚአብሔር አብ ጎይታና መድሓኒናን ኢየሱስ ክርስቶስ ንልምናና ልማነን አይና ዓቐን እስምዑ ይመነ ወኢተቆጥዕ ስእለተ
ሰማዕታተነ ወያራቅም ሰሎ እምኔነ እስመ ማሬቶ እግዚአብሔር አምላክነ ወአበ ሰማያት ነበር አበና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን ዕለት እንጀራና ለማህበና ናን ዝበደሉና በደሉን ግን ዛድግናለን በደልና አብሳና ያደገልና ካብ ኩሉ ክፋድ ሕነና በራ ፈተና ይተትወና መንግሥትን ኃይልን ክብርን ዘላለም ናትወይም አሜን። ወአዴና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕናኸ ድንግል ምስጋሆን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ወንስብርኽቲ ፍርና ጸንክም ብረኺ ምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ንኸሓድገልና ናፍቆረቱ ኢየሱስ ክርስቶስ ምንታና ምሕረት ወድለምልና ወጎይታና ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስጋና ሓደ ከም ዝገበርካ ደም ቅብኻ ምስ ደምና ከም ዝሓወስካ ከምኡውን ንዓኻ ምብራሃብ ልብና ሰናይ ኣምልኾትካ ናብ ሕሊና ናሕድር ንሕና ወሶ ስጋውያን ኢና ሕጊ ስጋ ንሓስብ ሕጊ ግብሪ ስጋውን ኢና ንገብር ብመገዲ ስጋውን ኢና ንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተደኣ ምሒርካ ናሽዕኻ መሓረት ትበሃል ንጻድቃን ብምግባሮም ኢኻ ትምሕሮም ከም ጽድቆምን እትፈድዮም ዝቐደመ ኣበሳና ይትዘክር ወጎይታ ምሕረትካ ቀልጢፍ ይምጽአና እትዝክር ለነ አበሳነ ዘትካት እቶነ ይርከበነ ሳይልከ እግዚኦ ሀብየከ ንጽር ሀብየከ ናየዩ ሀብየከ መሃለል ለዓለመ ዓለም አሜን። ወጎይታ ወናባኻን ብትሰምዕ አምላኽ ናባኻን ምህለል ናባኻን ጠርዕ ናባኻን እውለና ናባኻን ብትኸፍት አምላኽ ንኹሕኹሕ ኣለና ናባኻን ብትህብ አምላኽ ንልምን ኣለና ስጋኻ ደምካን ዝተቐበልና ከምቲ ቃልካ ምሳኻ ዘንብር ግበረልና ፈውሲ ስጋን ፈውሲ ነፍስን ከዓ ግበረልና ብዘይካ ካልእ ክፍውሶ ዘይክእል ዝናብ ዓለምና ወሪዱ ዘሎ መኸተልዕለልና ንልምነካ ኣለና ወጎይታ ንዓኻ ኩሉ ጨንቀካ የለን እሞ ናባኻ ንምዕቆብ ኣለና ነቶም ሓሚሞም ዘለዉ ፈውሶም ነቶም ተኣሲሮም ዘለዉ ፍትሐዮም ፋሒሎም ዘለዉ ኣክበን ተጨኒቖም ዘለዉ ኩሎም ኣርወሎም ኣብ ደገ ቤተ ክርስቲያንካ ብእምነት ክርሐ እሞ እግዚአብሔር ኣምላኽና ንሕና ድማ ብመንፈሳዊ መንፈሳዊነት ክንመላለስ መገድና ከተቕንዕ ምስ ተባዓልካን ጥበብካን ድማ ከተበና ንልምነካ ኣለና ከምቲ ብልዕሊ ሃዋርያ ዘውረድካዮ ጸጋ መንፈስ ቅዱስካ ሕጂ እውን ህያው ኢኻ ጐይታ እሞ ኣብ ልዕሊ ነፍሲ ወከፍና ጸጋ መንፈስ ቅዱስካ ይውረድ ዝተገብረልና ጸጋ ዝተዋህበና ጸጋ ክነስተውዕል እሞ እግዚአብሔር ኣምላኽና ኣባኻ ኣብ ኩሉ እትኽእል ክንጽጋዕ ትውክልትና ንስኻ ጥራይ በይንኻ ክትከውን ክትሕበረና ንልምነካ ኣለና ወጎይታ ነቶም ዝዓረፉ ኣቦታትና ናዴታትና ክብራ ኣብ ስዩም እግዚ ወለተ ስላሴ ነብሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንዝሓዘኑ መጠናንዕ ንፈስካ ስደደልና እግዚአብሔር ኣምላኽና ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐንን ብርኣትካ ተውርድካ ንልምነካ ኣለና ንሃገርና ክርትብግድ ማሕፀት መንፈስ ቅዱስ በላ ንገዘልና ሃገር እውን ሰላምካን ረድኤትካን ርግኣትካን ዓድላ ከምቲ ንሃዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና እናፅዋዕካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና
نحن نزبدلنا بدلهم كم سحرقنا لهم بدلنا ما وسنا نحدقلنا كل قفاد من نمبر أفتنا يتونا منقستن حيلن كبر نزل علينا تقيم آمين وعدنا قدسن بالماريان بنا قدس كبير ملا سلام لك بلنا خيدن قلب سقاهم دنقل خي عدك زعبير قيت سلام لك نسخ خير نسخ اختخي رمى حسنكم رخي وأمر تسقى زعبير مساخي وفسد رسيب الكي حتياتنا نخير قلنا نفر وديس كرسوس من ثانا نهد من المانين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህዝበ እግዚአብሔር ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ኣምልኾ ንጸሎት ንውዳሴ ንንስሓ ንቁርባን ክንጋባእ ዝፈቐደልና ልዑለ ባህሪ ፈጣሪና ናይ ባህር ምስጋና ይብፅሓዮ። ኩልኹም ደቂ ቤተ ክርስቲያን ኩልኹም ነዚ ኣገልግሎት እዚ ብጥብዓት ትከታተሉ ዘለኹም ግዚኡ ኮይኑ በዚ ዘሎ ከቢድ ሕማም ምኽንያት ኣብ ቅድስት ቤተ ክርስቲያን መጺኹም ቅዱስ ኣምልኾ ክትፍጽሙ ዘይከኣልኩም እንተኾነ ነቲ ቅድስት ቤተ ክርስቲያን እትህቦ ኣገልግሎት ብኸምዚ መገዲ ኣበባይትኹም ኮንኩም ብኣንቃዕድዎ ብንቃተ ህሊና ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል። በዚ ሰዓት እዚ ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ኣብ ቤት ማእሰርቲ ንዝርከቡ ሕሙማን ፈውሰ ምሕረት የውርደሎም። በዚ ሰዓት እዚ ኣብ ጸበባ ኣብ ሽግር ኣብ ጸገም ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙጻሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግሥተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸዓ ዘስተውዕል ኣእምሮ ሂቡ ንሰምዑ ቃል እግዚአብሔር 30 60 ሚእቲ ሰናይ ፍረ ኣብ ውሽጥና ኣፍሪዩ ብበረኸት ክንጽበዮ እግዚአብሔር ቅዱስ ፍቓዱ ይኹነልና። ሎሚ በዓለ መንፈስ ቅዱስ ይበሃል። በዓለ መንፈስ ቅዱስ ማለት አቦታትና ሐዋርያት መንፈስ ቅዱስ ጸጋ መንፈስ ቅዱስ ዝተቀበሉሉ መዓልቲ እዩ። እዚ ጸጋ እዚ ኣብ ብሉይ ኪዳን እቲ ናፃን ሓራን ዝኾነ ወዲሰብ ብፍቓድ ኣምላኽ ሓራ ክኸውን ምእንቲ ኣብ 7 ዓመት ናፃ ይኸውን ነይሩ። ብስእነት ምኽንያት ዝተሸጠ ርስቲ ብስእነት ምኽንያት ኣብ ግልያነት ዝኣተወ ህይወት ኣብ ነፍስ ወከፍ 7 ዓመት ብናፃ ይምለስ ነይሩ። 7 ዓመት በብ 7 49 ዓመት እየብየሉ ይበሃል። ኣብ 50 ዓመት ፍሉይ ዝኾነ ዕዳ ዝበሃል ይስረዝ። ኣብ ባርነት ዘሎ ኩሉ ናፃ ይወፅእ። ብኸምኡ እዚ እግዚአብሔር ንሙሴ ዝሃቦ ትእዛዝ እዩ። እዚ በዓላት 50 ከዓ በቲ ብደም ጎይታና ኢየሱስ ክርስቶስ ዝረኸብናዮ ሓርነት ናጽነትን ካብ ኩሉ ኃጢአትን ካብ ኩሉ
ክፋአትን ወድሰብ ብደም ክርስቶስ ናጻ ዝኾነሉ አቦታትና ሐዋርያት መንፈስ ቅዱስ ዝተቀበልሉ ዓብይ መዓልቲ እዩ መንፈስ ቅዱስ ምስተቀበሉ ፍርሓት ዝነበሩ ተባዓት ታራ ሰባት ዝነበሩ ፍጹማት ሓደ ቋንቋ ጥራይ ዝፈልጡ ዝነበሩ ወንጌል መንግስቲ አምላኽ ናብ ሙሉእ ዓለም ምእንቲ ክሰብኩ ናይ ኩሉ ዓለም ቋንቋ ተገሊጽሎም ጎይታናን መድሓይናን ኢየሱስ ክርስቶስ አነ እንተኸድኩ ይሕሸኩም አነ እንተኸይደ መንፈስ ቅዱስ ክሰደልኩም እሱ ነቲ ዝተምሃርኩሞ ኩሉ ከዘክረኩም ኢሉ ቃል አትየሎም ነይሩ ግን ካብ ላዕሊ ሓይሊ ክሳብ ተቀበሉ ኣብ ከተማ ኢየሩሳሌም ተጸበዩ ሽዑ ሓይሊ ምስ ረኸብኩም ሓይሊ እግዚአብሔር ምስ ለበስኩም ሓይሊ እግዚአብሔር ምስ ተዋሃሃደኩም ኣብ ኢየሩሳሌም ኣብ ሰማርያ ኣብ ይሁዳ ኣብ ኩሉ ዓለም መሰኻኸረይ ክትኮኑ ኢኹም ኢሉ ተስፋ ሂብዎም ነይሩ ድሕሪ እርገቱ ድሕሪ 10 መዓልቲ ድሕሪ ትንሣኤሁ ድሕሪ 50 መዓልቲ ከምቲ ዝኣዘዞም ኣብ ዕፁብ ቤት ኮይኖም ጾምን ጸሎትን ሒዞም እናተጸበይዎ ከለዉ መንፈስ ቅዱስ ተቀቢሎም ኣብ ግብረ ሐዋርያት ምዕራፍ 2 ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ ብድንገት ከዓ ከም ብርቱዕ ህቦብላ ነፋስ ካብ ሰማይ ድሃይ መጸ ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መላኣ እተመቓቐለ ልሳን ሓዊ ዝመስል ድማ ተራእዮም ኣብ ልዕሊ ነንነብሲ ወከፎም ከዓ ተቐመጠ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከለዉ ዝወሃቦምን ብኻልእ ቋንቋታት ክዛረቡ ጀመሩ ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያወት ሰባት ኣብ ኢየሩሳሌም ዝነብሩ አይሁድ ነበሩ እዚ ድሃይ ዝምስኮነ ብዙሕ ህዝቢ ተኣከበ በብዘረብኦም ክዛረቡ ሰሚዖሞም ከዓ ዝብልዎ ጠፍኦም ኩላቶም ተገረሙን ተደነቁን ከምዚ ከኣበሉ እንሆ እዞም ዝዛረቡ ኩሎም ገሊላውያን ደይኮኑን ከመይልና ደኣ ኩላትና በበት ተወልድሉ ቋንቋ ክዛረቡ ንሰምዖም ኣለና ንሕና ሰብ ጰርቴን ሰብ ሜዶንን ሰብ ኤላምን እቶም ኣብ መንጎ ክልተ ርባን ኣብ ይሁዳን ኣብ ቆጶዶቅያን ኣብ ጳንጦስን ኣብ እስያን ዝነብሩን ኣብ ፍርግያን ኣብ ጵንፍልያን ኣብ ግብፅን ኣብ ዓድታት ሊብያ ጥቓ ቀርኔንን ካብ ሮሜ ዝመፁ ማእከላይ ዓልየትን አይሁድን ፕሮሴልታትን ሰብ ቀርጤስን ሰብ ዓረብን በብቋንቋና ብዛዕባ እቲ ዓብዪ ግብረ ኣምላኽ ክዛረቡ ንሰምዖም ኣለና ኩላቶም ሰንቢዶም ንሓድሕዶም እዚ ነገር ዝስ እንታይ ኮን ይኸውን እናተባሃሃሉ ዝብልዎ ሰኣኑ ገሊኦም ግና እናላገጽሎም እዚኣቶም ጉዕ ሜስ ጸጊቦም እዮም በሉ ግብረ ኣምላኽ ብዛዕባ ግብረ ኣምላኽ በብቋንቋና እቶም ተኣኪቦም ዝነበሩ ሰባት በብቋንቋና ብዛዕባ እቲ ሓያል ግብረ ኣምላኽ ክዛረቡ ንሰምዖም ኣለና ገለ ካብኦም ግን ኣብ ማእኸል ስርናይ ክርዳድ ስለ ዘይሰኣን እዚኣቶም ጉዕሽ መሰትዮም ሰኺሮም እዮም እምበር ካልእ ኣይኮንን ኢሎም ከዓ ዘላግፁ ከዓ ነበሩ ይብል ነዚ ከዓ ሐዋርያ ጴጥሮስ በትላግፅ ምእንቲ ከይጐድኡ ተነሲሖም ምእንቲ ክምለሱ ናይቲ እግዚአብሔር ዝሰደደሎም ጸጋ መንፈስ ቅዱስ ተማቐልቲ ምእንቲ ክኾኑ ሰኣን ምፍላጥ ከይጋገዩ ምእንቲ ነቲ ጸጋ መንፈስ ቅዱስ ዝተቐበልዎ ዘርዚሩ ኣብርሃሎም ኢሉ ሽዑ ጴጥሮስ ምስቶም 11 ተንሲኡ ድምፁ ዓው ኣቢሉ ተዛረቦም ከምዚ ኢሉ ኣቱም ሰብ ይሁዳን ኣብ ኢየሩሳሌም ትነብሩ ኩላኻትኩምን እዚ ኣባኻትኩም ይፈለጥ ንቓለይ ድማ ጽን በሉ ንመዓልቲ ሳልሰይቲ ሰዓት እያ እሞ ከምዚ ንስኻትኩም ዝመስለኩም ዘሎ እዚኣቶም ስኹራት ኣይኮኑን ንግሆ እዩ ዘሎ ዋላ ሰተይቲ እንተኾኑ ቅድሚ ሕጂ ዝተኸፍተ ቤት መስተውን የለን ስለዚ ከምቲ ንስኻትኩም ዝመስለኩም ሰኺሮም ኣይኮኑን እንታይ ከም ዝኾኑ ግን ካብቲ ብኢድኩም ዘሎ ጽሑፋትኩም ክገልጸልኩም እየ ኢሉ
إذا جنا أتبنبي يقل استبهليو بتن دحروت معلتات خوني يبل أملاخ قبل على كل سجازة بلا كله كم من فسي كفسسية أوداتكم من والدكم من كنبيو أقابزكم كأرأي كريو أرجوتكم دما حلم خحلم يوم بتن معلتات تين دما أبسوتنا نستن باروتي كم من فسي كفسسية نساتهم كنبيو يوم أنا دما قبل على سماي تأمرات أبتحت مدرخات مرتدى من حاون تغان كجبريه يتعباين جهتن معلت قويتا خيمة صحينا بسلمات كتلوات يا ورحقا نابدم كخون دمايو والسمك زابير الصوع زبلة كدحن إيوي سلقالاتوك زابير استمسكنا يخون أبتن بيت إيويل أزي منفس كدس قبللو صحف سلزنا بريق أبت صحف قليسو إذا 220 بيتسب زبهالو 10 تخلت هواريات 37 كلتن عردتي 36 قدسات تانستي يوم زياتهم يوم صقا منفس قدس تقبلهم زياتهم يوم نوانجيل نامولو علم زرقيهم موي ترى سبات زنبرو فصومات كوينوم حد قانقوات رايز فولت زنبرو نعلم قانقوات تقليس اللهم ترى سبات زنبرو فصومات كوينوم أبوتاتنا هواريات إذا صقا منفس قدس مستقبلو لكع كمتي موسى قدما أغلغلوتو صومن صلوتن زحازه غويتا يس كريستوسون قدما أغلغلوتو أب قدام كورنثوس كيدور 4 معلتنا 4 ليتن صوميلوم أبوتاتنا هواريات لكع صقا منفس قدس مستقبلو نصبحيتو سباعي حيزوم 4 معلتيك ساب 4 حمله قبائي غيروم صومم وديوم قبائي غيروم نعلم بعجا تماغيلوم نوانجيل أبسيحهم ويل قدس بيت كريستيان كا كمتي أبوتاتنا هواريات زصومو أمو زحسبو زقنعلوم زسرحو زسمرلوم أبقزي صببان رهوان الناس أني عيوم كفصومو زخالوم نعناول لومي أبعلتاوي من نبابرونا أمن فساوي قعزونا كردعنان كزنعنان منتي دحري بعلها مسا صوم حواريات بحال زي جميرنا يزولنا كاب صباح سوني جميرو كساب 4 حملة بأقوات أطراق إذنا صوم حواريات بحال نبوتاتنا حواريات فرحات زنبرو تبعات ترى سبات زنبرو في السمان زقبر كايوم حد قانقوات رايز فولت زنبرو كل مستير كاز غلز كاللوم حجو النعانا طببكا مستيركا مستوعالكا غلصلنا اندابلت قدس بيت كريستيان زسرعتو كابتوم شوعت نحقي اصوامات صومنا اي سلازي مززلنا يو علمنا بخبيد حمامه بتጨነقلو زلا اوان كتمانا بعقرقرن بهوكتن ابزحمسلو زلا اوان نقول سلام يخمو سلام كاوردلنا فواسيت واني خمو نسخاف وسنا إلنا عقمنا بزفقدو بصومن صلوتن كل منون كنسوعن مو شعوق زابير نترحقنا خقربلنا نتخبيدو زلو حمام كقللنان كفوسلنا نمو ناب نبر كنملس اغزابير يدغفنا ابوتاتنا حواريات منفس قدوس مستقبلو صقا منفس قدوس مستقبلو فرا منفس قدوس فريومي صقا منفس قدوس هيرأني صقا منفس قدوس زلو هيوت صقا منفس قدوس زلو نفسكن فرا منفس قدوس يفري فرا منفس قدوس كا كرأ كچبت زخيلي سلازي ابز مريت زخينا فرا منفس قدوس انت فرينا اينا ولود املاح نبحال سلازي اتفرا منفس قدوس سب كريون كچبتون زخيليلو أب غلاطيا معرف حموش قصري 20 كلتن اتفرا منفس قدوس غنا فقري حاغوس عرقي عقلي لوهات حياونت امنت هدات يا اخلن مباليو نز خمز زمسله زصارورو حقي يلبون اتوم ناي كريستوس زبلو خانه تسغا
نتسقاهم مسناي فتوتون تمنيتون سقيلهم يوم هيوت بمنفس انتليات الناس بمنفس كأن ملالس مر نحد حنا بمتحرراقن بمكننا انسي وداسيا كنتو عين دليل أبلع علي قبر سقا إيلو كله تكزابير زي كبر البحريات قال يسألنا اللويل نتون قبر سقا مس قلس أجن فرا منفس قدوس قنايل اتوم سلست قداموت فقري حقوس امنت مسك زابير بقت تازرخبونا يوم مسك زابير مستراخبنا خا وشنا ጸጋ መንፈስ ቅዱስ ይመል ፍረ መንፈስ ቅዱስ ከአ ውሽጥና ይመል እሞ ሽዑ ያአኽለኒ ዝብል ህድአትን ዓቅልን አውሽጥና ይፈሪል ያአኽለኒ ምባል ህድአትን ዓቅልን አውሽጥና ይፈሪዩ እቶም ናይ እግዚአብሔር ሰባት ሁዳአት ኮይኖም ሰብዕ ግርግር ክብል ከሎ ሃዲኦም ዘህድኡ ህድእ በሉሞ አምላኽ ከዓይኽ ትርእይዎ ኢኹም هدئ بلومو أملاخ مخانوي كتفلتيهم زبلو يا أخلن مبال عقلي هدأت أوشتنا يفريو إزوم سلسة زياتهم أوشتنا مسفريو مزخو نسب كنرخب كلنا سلسة أقدس تزخونو فرمن فسك الدسك اللو أبزي تقليس أمزلو لوهات حياونت عركي يوم لوهات حياونت عرقي ازيوم مسدرا بيتنا مسكبابينا مس كلو ننبرلو كنبرونا زخل يوم لوهات حياونت عرقي سلازي منفس قدوس زلو هيوت بتوم سلسته امنت فقري حقوس بزوم سلسته مس املاخ مستراخبنا يا اخلني زبل هدأت عقلي أوشتنا يمولمو زيوم مسملانا هابتهم سلسته مسكبابينا معلتا ونرغب زوم سلسته أنت يوم لوهات محرت عركي سلازيتهم نا إكزابير سبات نخعرقو سبات زي كون زلمنوهم بعلم لمينهم يوم زعرقو مخنياتو أملاخ بعلو تعاريقنا أملاخ كاب سمايات وريدو بعلو سألاتو خلنا يلو صلاته خلنا بدم ودو تبجوناي سلازي اتوم فرمن فس قدوس ابز مريزي بتعنا بحقوس بسلام كنبرونا زخلو مزخونه سب مسحياوا يكون مسحسوم مزخونه سب بسلام كنبرونا زخلو لوهات حياونت عرقي يومي سلازي مس املاخ مستعرقنا مزخونه سب بيت مس املاخ زلنا عرقي انا نعرق مخنياتو اتوم ناي كريستنا يعنود زبهالو اربعه صلاتكم افقرو نزرغمكم مرقو كفو نزغبركم صبق غبرو سلاتهم سغكم زساقيكم صليو ولد تاب سمايات زل ابهم من تخطكونو نسو نحياوتن نخفاتن صحي يبرق نصادقانن نحطانن كازنام يزنميمو كم تسمايو بهم فصم زخونه سخاتكم كا فصومات كونو سلازي لوهات حياونت عرقي اتومنا اغزابير سبات ايقيمون ات املاح زغبرلهم ناي عرقا املاح ناي محرت املاح مخانو سلازي فلتو محارتي محرت كرخب يوممو بصعان يوم سلازي كابت قبري سقاوسينا فرمن فس قدوس هاوشتنا خفرمس جمره سلامنا يبزح حقوسنا يبزح تعنانا يعبي كل انتنانا يبارخ وشتنا ندقنا يبارخ تحستنا زرقنا بيتنا يبارخ مو أبز مريت زي حقوس هدوء هوت يا أخلن بهالي عقل بها زلوا هوت ننبر أبتز مسخا تسفى منقس السماوات يهلوا النمو كم تابوتاتنا هوريات ጸጋ መንፈስ ቅዱስ ተቀበሎም ነዓአቶም በሪሆም ነዓለምና ዘብሩሁ ሎሙን ጸጋ መንፈስ ቅዱስ ተቀበልና በእግዚአብሔር ዝሃበና ጸጋ ንህይወትናን ንገዛናን ንኸባቢናን ነዓለምናን ንበረኸት ክንከውን ናይ እግዚአብሔር ቅዱስ ፈቃድ ይኹነልና ሩሑስ አውደ ዓመት ይግበረልና ከምቲ ካብ በዓለ ትንሣኤን ኣብ በዓለ መንፈስ ቅዱስ ብድሓነ ሰላም ዘሰጋገረና
ዝመጽእ ዘሎ ሰባኤ ጾመ ሐዋርያት ካ በሰላም አሰጋጊሩ ኣብ ጉባኤ ሐዋርያት ነዚ ጾርን ነዚ ሕማምን ቀንጢጡ بحقوسن بعلتان أبزريا مقدسو تجابينا أبز حلف أوان كمز نيرولنا نمسجنون النودسون النذكرلون ورحاتن جزيان يمسالنا سنيلكم سلسة معكم نتقبروا وصلت كل جزابير اسمعكم سلقلاتو جزابير استمسجنيهن በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምከ بنصح لنا أبزر يا مقدسك نركبالنا لدت بتلين تمكت يردانوس ሃይማኖት ደህነ ስጋ ነፍስ በጃ ሁሉ ዓለም መስዋዕት ድህነትና ክርስቶስ ቀረላ በገፋዚካና ወይታ ቆይቶት ክርስቶስ ፈጣሪ ምስጋና ይብዛህ በሰማይ በምድር እምነትና ልምና ባዕለ ኻሬዳና መንፈስ ጋር ምላ ባረቆባየና ዋቤወት ጸጋ አሜን ሃሌሉያ አልፋ ወኦሜጋ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከበኑ ለነ ብርሃነ ከበኑ ደየነ ብርሃነ ከበኑ ደየነ ብርሃነ ከበኑ ደየነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከበኑ ደየነ ብርሃነ ከበኑ ደየነ ብርሃነ ከበኑ ደየነ ብርሃነ ከበኑ ደየነ በትንሣኤኻ ንደንብ አመና በትንሣኤኻ ንደንብ አመና ብርሃንካ በልዕልና አብለለና ብርሃንካ በልዕልና አብለለና
መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ሐዋርያት ተመሲሎ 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 ከመዘሳደ ተመሲሎ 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 ከመዘሳደ መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 ከመዘሳደ ተመሲሎ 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 ከመዘሳደ መንፈስ ቅዱስ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 ከመዘሳደ ተመሲሎ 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 ንኽንሳሕ መንፈስ ቅዱስ አይትበለየና ንኽንሳሕ መንፈስ ቅዱስ አይትበለየና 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 ኃይልኻ ሃበና አይትበለየና አይትበለየና ኃይልኻ ሃበና ንኽንሳሕ መንፈስ ቅዱስ አይትበለየና ንኽንሳሕ መንፈስ ቅዱስ
نفسي ناب أملاخ معقوبة أدوى يلعينا بخا أمغما تيدانسي أبكيني خاتدافي أملاخي خو يلخكا نبوسي خو نفسي ناب أملاخي معقوبة دواء يلعينا بخا أمغما تيدانسي أبكيني خاتدافي أملاخي خو يلخكا نبوسي انكسك نفسي ناب أملاخي معقوبة أدوى يدلنا بخا كمغما تيدانسي أبكيني خاتدافي أملاخي خو يلخكا نبوسي خو ينكسك ሰላም ከመቀነኹም ልዑል እግዚአብሔር ዝተመስገነ ይኹን ትሰምዑን እንተለኹም ኣብቲ ኣሎ ቀዳምነት እንኳዕ ርሑሳዊ ዓመት ግበረልና አሜን ሕጂ ቁሩብ ንውሕ ዝበለ ሰዓት ደቃይቅ ሒዘኩም እየ ካብ ካብዚ ኩነታት ካብ ዘጋጥም ጀሚሩ ኣብ ኦንላይን ሞባእን ዕሽብኩምን ኩልኩም ትገብሩ ዝነበርኩም ሽምኩም ኣይትጥቀሱ ዝበልኩምና ጥቀሱ ዝበልኩምና ስለዘይ ንፈልጥ ንኩሉ ሓደ ወዲ መድኃኔዓለም ሓንቲ ወዲ ጓል መድኃኔዓለም እንዳበልና ክንፅውዖ ከዘኻኽረኩም ፈቱ ማለት እዩ ኣብዞም ናይ ሎማዓንቲ ዝተገብረ ሞባኣት ክጅምር ሓደ ወዲ መድኃኔዓለም ምስ በዓልቲ ቤቶም ሎሚ ዝቆረቡ ሽም ኣይትጥቀስ ኢሎም 100 ቅርሺ ሓደ ወዲ መድኃኔዓለም ምስ በዓልቲ ቤቶም ንቤተ ክርስቲያን መስርሕን ሞባእን ብድምሩ 752 ሓደ ወዲ መድኃኔዓለም ምስ በዓልቲ ቤቶም ሞባእ 100 ቅርሺ ሓደ ወዲ መድኃኔዓለም ንቤተ ክርስቲያን መስርሒ መብፅዓ ነይሩኒ ኢሎም 100 ቅርሺ ሓንቲ ጓል መድኃኔዓለም መባእ ኢለን 120 ቅርሺ ሓንቲ ጓል መድኃኔዓለም ሓንቲ ጽላልን 120 ቅርሺ መባእ ሂበን ሓደ ወዲ መድኃኔዓለም ሽም ኣይትጥቀስ ኢሎም 470 ሓንቲ ጓል መድኃኔዓለም ዘፍተሓቶም ወለዳ መባእ 300 ሓደ ወዲ መድኃኔዓለም ሽም ኣይትጥቀሱ ኢሎም ሎሚ ዝቆረቡ 20 ብሽም ሚካኤል 70 መባእ ብጠቕላላ 70 ቅርሺ
أبز حلفة 3 ورحي كاب ورحي واي مقابيت 15 سقاب تمالي مع تمالتي سنة 6 أب أونلاين زوز أوزيت قدميو تمالي حانتي قوال مداني عالم أبو أشي ولدة تنسأي كاب حكمنا بسلام من توز يميلن استماز باسعو تمالي 5 قرشي مباع هيوان مبسعان هيوان موبا 25 قرشي شي ما يتصوع موبا 25 قرشي موبا 330 حانت حافتنا قال مداني علم حدا حونا موبا 25 قرشي حانت حافتنا حجون دقيمة 340 قرشي موبا حانت حافتنا 350 قرشي دخلوا اب اونلاين تخفليو نوح جزيزا سلازي تنبأ حاجه نوح يزنبب زلهم مالتي تعلاتات مقلاص جزي خيوس دلي حدا حونا ود مداني علم موبا 100 قرشي حانت حافتنا قال مداني علم دونيشن 10 قرشي حدا حونا ود مداني علم 25 قرشي حدا حونا ود مداني علم موبا 10 قرشي كمون حانت حافتنا موبا إلى أونلاين 100 قرشي حدا حونا دقيمو 100 قرشي موبا حانت حافتنا 5 قرشي حدا حونا بش مداني علم موبا 100 قرشي حدا حونا 5 قرشي حانت حافتنا موبا إلى 6 قرشي حدا حونا 20 له شحن 450 قرشي حدا حونا 100 قرشي موبا حانت حافتنا 100 قرشي موبا حانت حافتنا 100 قرشي موبا حانت حافتنا قدامي مجمرتا 600 قرشي موبا أسعبا خا 120 قرشي موبا حانت حافتنا موبا 10 قرشي حانت حافتنا قال مداني علم 5 قرشي موبا قال مداني علم حجون موبا 340 قرشي حدا حونا مداني علم موبايلو كل 450 قرشي حدا حونا 100 قرشي حدا حونا 10 قرشي حانتي حافتنا حدا حونا مسبعلت بيتو موبا 5 قرشي حدا حونا مسبعلت بيتو موبا 5 قرشي حدا حونا 10 قرشي حدا حونا دونيشن ويكا 25 قرشي حانت حافتنا دقيمة 340 قرشي حانت حافتنا موبا 300 قرشي حدا بونا مداني علم موبا 300 قرشي حدا حونا ود مداني علم حانت حافتنا قول مداني علم 10 قرشي موبا حدا حونا ود مداني علم 5 قرشي موبا حانت حافتنا 5 قرشي موبا حدا حونا 100 قرشي موبا حدا حونا دقيو 25 قرشي موبا حدا حونا مسبعلت بيتو موبا 300 حانت حافتنا 340 قرشي حانت حافتنا نفندرايزينج بلاي جيريز نوبل كيلا شحن 300 حانت حافتنا موبا 10 قرشي حانت حافتنا موبا 5 قرشي حانت حافتنا موبا مبصعة نيرنيلا 100 قرشي حانت حاونا
موبا 100 قرشي كمون خلت حواتنا من 100 قرشي موبا حدا حونا ناي عامتاوي بلج زي ناي مورجيج له شحن كلتا 200 قرشي حدا حونا موبايلو 300 قرشي حانت حفتنا موبا 100 قرشي حدا حونا موبايلو 300 قرشي حدا حونا دقيمو 25 قرشي كلتا سبعين سبيتنا حواتنا مجمرتا ناي فندريزينج شح قرشي مبصعاتنا يزنبرنا كالايكا شحن كلتا 200 كا ناي مورجيج عامتاوي تن 10 تخلتا ورحي ناي كلتا شن عسران مالتي شحن كلتا 200 حانت حفتنا كمون موبايلا 50 قرشي كابلو مجمرنا جن سومن كنا ببوينا حصلنا انتي كال انتايو قرب حونا يوسف جيزيو سويو نعاخاتكم يزاربكم كدول له خلهم يقبلكم تقبلوا خا يم حاضر الله كم حاضر خلوجن كم تنسوا زبالكم كتكونوا له خا نصبيكم نحنا because سرحوا قديفو كوفلي نزيان كبيزو عزلا هذا أبونا موبايلهم 300 قرشي أما أبزياسي 4 سب كنا مسنتلنا تم 4 راح نقصلنا نحنا نتايو دقة سرعناكم زلنا نمنتايو مستحق نكيد كابتاسيان كترفين دلنا تحقق اخنا مال علنا كنا مال انت خينا قن نسوم كتحجزنا لكم انت زي تحجزنا انت خنكم صباح نقول تصوهون كن بهال نخلينا امه حدرا حجون او بدقخ مسيلكم كا حرايلكم مبصعاتكم مس مصاهم كابزي وشتي خاطيلكم كا مس يوسف بزح اب كتعاتايت اتو سلام مدهاني عالم كل منكم because نسو جزيو وسيدوس نخندي سبات اندا دولة تليفون اندا تقبل بوتاتات اندا تحازكم سي ماليسكم كامصيكم ابزي قال انت اشم مبال صبو ايكونن دغيمنا خا بخال سب شمدينا تمزغيبنا وي بعلنا دينا نمص غلغل خا دغيمنا نمصالنا اسا صبوت يكون كندي ابوتاتن اديتاتن احواتن يصبيولو ليقوم سقاب مسكرم زصبيولونا سو بجاكم منتي كيتعاصنا اذن رخيبنا ينزلنا عدل كنبكم انتي بجاكم ابات حبابرنا قال ابتي سوشيال ديستانسينج ابزي مسمصاكم سي مسمصاكم كابزيا اتنز بوتا زغدفنا سرعنا لكم بوتا عقينا عقين غيرنا ينزلنا نتنز عقنا تتحسكم من مع قناس ولا حنت تقم يبلن نعاكم مقامي انت يبناكم ناكالوت كلهم اكيبكم تحزوا انت هونكم نت سرحنايس مريسنا نفرسلنا امو بجاكم ازيا نفتوكم ننافقكم هنا كنسمعكم كل خام دلنا نسونك يرأى لهم تم حخايم يكتاتلوا له تتحققوا لهم تسعاموا لهم يقولون لهم ازين منتايو اتي زغبونا ناي امنتنا انداتختلنا اتي حق خا تمصينا زلو صقم كا كنكتلو لنا تم حخايم زبلنا ناي حكمنا بروفيشنالز ازازونا مغد خا سرعناكم لنا مو نعا بجاهم ابو اشي خوسهلو جن حادرابل دغه تاناتكم سريا طرحازو نايكال سديا نايكال مقومي يتحازو بجاهم ولا بوشطون يعني لي سناي او دام تقبلنا بزح تزاري لما انت ازا حدا شي ما يتقاسيلو موبا 300 شي موبا هبم حدا اوكي شي ما يتقاس شمنتا شي موبا هو هلا ثانك يو ديكون هلا እግዚአብሔር አምላክና ተመስገነ ይሁን አምላክ بعبي فتح يهبنا تزعبيت نساء خمتي قدمنا خم امنتنا خم سرعتنا هنكيد اللي زلو مكرا እግዚአብሔር يقنططلنا من ترسو حجيت اغلغلوتون ስለዝበዝሕ ዘሎ ሪጋ ስለዝነውሐ እንታይ ገርና ለና ቀዳሙን ቅዳሴ ክንገብርና ናግድን እግዚአብሔር ወይዳ ሱዳ ይግብር ሐሳብና እንበር ማዳ አምላክሲ ክንሰርዒና ግን ነዘማ ገልገልትና ሓደራ ንስማዕ እዮም
ኣብ ትሕቲ እግዚኣብሔር ኣምላኽና ንኩሉ መድሃኒትና ንሱ እዩ እምነትና ንሱ እዩ ናብ ዘምፃና ዘሎ ኣብ ትሕቲ እግዚኣብሔር ግን ከምቲ ብቐዳማይ ዝበልክዎ እቲ እግዚኣብሔር ዘብርሃሎም ከምዚ ግበሩ ከምዚ ኣይትግበሩ ክብልና ከለዉ ንዖም ድማ ክንሰምዖም ኣገዳሲት እያ እንታይ ማለት ሕጂ ኣብ ደገ ርሕቐተን ዝሓለዋ ሰድያ ኮፍ መበሊ ገይሮምልና ኣለዉ ንዐን ንሰምዐን ምስ ነብሲ ወከፍ ሰድያ ድማ ንመቆምያ ተዋሂባታ መቆምያ ሕጂ ክንካፈላ የብልናን ምክንያቱ እንታይ እዩ ዘሎ ፀገም ኣብ ኢድና ፀንሕ ድሓራይ ዓይንና ፍንጫና ክንሕዝ ከለና ብኡ እዩ ዝላገብ እንጀሚሎምና ደለዉ እዚኣ ክንሕልዋ ክንከል ኣለና ከመያ ኣብዚአን እውን ሰሰድያ ናኮፍ ምስበልና ከውክፍንን ዓኻትኩም ሕጂ ኣብቲ ዝመፅዎ ኣብ ካልኣይ ዙርያ እግዚኣብሔር መስገን በዚኣ ሰልጢንኩም ድሓራይ መዓልቲ ዝኾነ ፀገም ኣይክህልወናኒ ግን ሓደራ ነቶም ኣገልገልትና ድማ ንስማዕ እዮም እታ ቦታና ኣብታ ግዳም ተኮይና ኣብታ ግዳም ኣብ ውሽጢ ተኮይና ድማ ኣብ ውሽጢ ኩልኩም ክትኣትው ንሕና ድልየትና እዩ እሱ ፀሎትና ግን ንቁርብ ግዜ ሕጊ ናይዚ ዘለናዮ ካውንቲ ድማ ከይክስሰና ምእንቲ ልዕሊ ኩሉ ንድሕነትና ንጥዕናና ብፍላይ ዓበይቲ ወለዲ ኣቦታት ኣዴታት ኣብ ሽምግልና ኣብ ዕብየት ክንከውን ከለና ተፃዋርነትና ስለ ዝደክም ንሕና ተጠቃዕቲ ኢና ዝብሉና ስለ ዘለዉ ነዚኣ ክንሕልዋ ክንክእል ኣለና መቆምያን ሰድያን ነብሲ ወከፍ ናይ ሓንቲአን ካልኦት ኣይተሓዙ ክለዓል እንድሕር ኮይኑ እቶም ኣገልገልቲ መፅኦም ከልዕሉልኩም ምሕታት እያ ተሓይሽ ስለዚ ሓደራኹም ንተሓባበር እሞ ነቲ ኣገልግሎትና ስሙር ክኸደልና እግዚኣብሔር ኣምላኽ ይሓግዘና ግን ኣገልግሎትና ድሓን ክንውስኸሉ ኢና ወሸለ ከምዚ ኮይኑ ማኣዲ ኣምላኽ ደሊና ናብ ቤቱ ንመፅእ ኣለና እግዚኣብሔር ተመስገነ ይኹን ንሕና ድማ ዝከኣለና ኩሉ ክንገብር ኢና ኣጀኹም ኣይክነውሓናን መመሊስና ክንመላለሶ ኢና ክንመፅእ ኢና መድሃኒትና ህይወትና ንሱ እዩ ክንወስዶ ኢና ከዓ ኣራይ ኣብ ደገ ዘለኹም ኣይትኸዱ ኢኹም መፂና ከነፋንወኩም ኢና ፅንሑና ኢኹም ሕጂ ሓንሳብ ንፀሎት ደው ንበልኩና ኣድንኖ ርስትክሙ ቅድመ እግዚኣብሔር ኣምላክና በደገብሮ ካነ ከመ ይባርከና እግዚአብሔር ይባርከና ወይስሃለነ ጎይታ ህዝብኻ ድሕን ርስትኻ ምባረክ ክሳብ ንዘለኣለም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስትኻ ምባረክ ክሳብ ንዘለኣለም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስትኻ ምባረክ ክሳብ ንዘለኣለም ጓስዮም ልዕል ኣብሎምን ውርደ መሓሪ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝረሃያን በጃ ዝኾንካያን ቤተ ክርስቲያን ክሓልዋ ቅዱስ ዘበንን ንፁሕ ህዝብን ማዕቆበት ከውን ፀዋሕያ ቤተ ክርስቲያን ንሓልዋ ንነገሳት መኳንንት ንኻናት ምእመናንን ንቅዱስ ህዝብን ንፁሕ ዘበንን ማዕቀቢ ክትከውን ፀዋሕያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙን ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሞ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወቶ ድማርያም ድንግል ብድንግልና ሓይልና ንፅሕቲ ብድንግልና ዝጋሓትምቲ ዝሓለፈ ይምሓርኩም ዝመፅኸ ይሓለኹም ባፉን መንፈስ ቅዱስ ካብ ማሰር ሓጢኣት ብታሕኩም እግዚኦ መሓረና ክርስቶስ ዝበልዓ 12 መሓረና ክርስቶስ መሓረና ክርስቶስ መሓረና ክርስቶስ መሓረና ክርስቶስ እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኸ ይሓልኹም ብኣፉን መንፈስ ቅዱስ ካብ ማሰር ሓጢኣት ብታሕኩም من دكتور مريم محمد نقول بالعصر تقولته دكتور مريم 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 هرنا نقول دكتور مريم هرنا نقول دكتور مريم هرنا دكتور مريم هرنا دكتور مريم هرنا نقول يا بهير يا هالو مثل كل كلام አሜን። እግዚአብሔር ንባሮቱ ይባርከና ዘተቀበልና የስጉንድ ምን ዕድገት ሓጢአት ይኹነና ኩሉ ሓይሊ ጸላም መንፈስ ክንደቂ ስልጣን ሃበና ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይካ ጸንብረና ቅዱስ ግን ክቡር ደሙን ዝሃበና ብሩኽ እዩ ጸጋየ ነሳይነ ወይወተ ረከብና ባይለ መስቀሎ
ለኢየሱስ ክርስቶስ እዴከ እግዚኦ ናኩቶ ነሰነ ጸጋ የመንፈስ ቅዱስ በሰላም ምጣናና ብዙ ቅዱስ ቦታኻ ብሰላም ዝግበርካ ጎይታ ምእታውናንና ቤትና ድማ ብሰላም ግበረልና ጎይታ ኣብዚ ቅዱስ ቦታኻ ተሳቲፍና ቅዱስ ስጋኻ ክብረንካ በሊዕና ሰቲናን ከም ቃልካ ምሳኻ ዘንብር ግበረልና ኩሉ ሕቶና ተመሊስልና ጸጋኻ መሊእና እጁን እግዚአብሔር አምላኽና በኃይሌ በመንፈስ ክንመላለስ ደግፈና ጸጋኻ መሊእና ፍረ መንፈስ ቅዱስ ክንፈርድ ድማ በዓልኻ ደግፈና بعقلي بتعقستي بفقري بتحتنا بمحرات እግዚአብሔር አምላኽና ክንምላእ ኣይትግደፈና ሰላምካ ብዝሓልና ነዚን ዓለምና ሸጊሩ ዘሎ ለበድ ሕማም ከተልዕለልና ድማ ንልምነካ ኣለና መዓትካ ናብ ምሕረት ቁጣዓኻ ናብ ትዕግስቲ መለሰልና እግዚአብሔር አምላኽና ከም ቀደምና ወኻብ ዝበለጸ ብመንፈሳውነት ኣፍ ደገ ቤተ ክርስቲያንካ ክፈተልና እሞ እግዚአብሔር አምላኽና ብሓባር ከነምልኸካ ክንሰግደልካ ክንዝምረልካ እግዚአብሔር አምላኽና ጎይታ ነቶም ዝሓመሙ ፈውሶም ዝደኸሙ በርታዕዮም ፈሒሎም ዘለዋ ክቦም ተጨኒቆም ዘለዉ ድማ ርወሎም ዝዓረፉ ነብሳት ኣቦታትና ክብራ ኣብ ስዩመ ጊዜ ወለተ ስላሴ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ኩሎም ባሮትካ መብኦም ናብ ቤትካ ንዝለኣኹ ባዕሎም ንዘምፁን ብዙሕን ውሕድን ሕቡእን ክሁድን ኣብቲ ዘይሓልፍ መዝገብካ ፀሓፈሎም በረኸትካ ድማ ኣፍስሰሎም እግዚአብሔር ኣምላኽና ጎይታ بحاليات ناي بيتك كلهم حزبك كلهم إيمانك نتقدس بركتك خطفسس نلمنك لنا بحبار كنا خنقلقلك بكلهم تنانا بجنزبنا بجزينا بنواتنا دم እግዚአብሔር አምላኽና مستوعالك عدلنا ስለ ኩሉ ተመስገን ብልዕሊ ሃዋርያት ጸጋ መንፈስ ቅዱስ ካዘወረድካ በዝለሙ መዓልቲ እግዚአብሔር አምላኽና ብልዕና ብሰወከፍና ጸጋኻ ክትዕድለና ንልምነካ ኣለና መንፈስ ትብዓት መንፈስ ሓይሊ መንፈስ ትዕግስቲ መንፈስ ህድኣት መንፈስ ፍቅሪ ክትበና ንልምነካ ኣለና ከምቲ ሃዋርያት ዝማርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نعلت انجرانا لما هبنا نحن نزبدلنا بدلن كم سحدقنا لهم بدلنا نفسنا حدقلنا طب كل خبار حين ننبر فتنا يتتونا من قستن حايدن كبر نزل عالم ناطفهم وادينا غرسين قل مريم بنا قدس جبريل ملاك سلام لك لكم بحنا خيد انقل سقاهن انقل خي ادق زاهر قد سلام لك لكم نسقا ونسور خديخي ورما زنكم برخو ام لتتقى زاهر مساقي وفتت دسي فلكي حاجاتنا نحاد قلنا نفور ودس كرسوس انتانا مهد لمن الله امين سمعت يا دولا بيترس قالك سمعت يا دولا ابن بيترس سمعت يا دولا ابن بيترس سمعت يا دولا ابن بيترس لا بيقول لي ولا قد صاني ولا لا تفتح سمعت يا دولا ابن بيترس سمعت يا دولا ابن بيترس اللي بارك الله صاني ولا كذا مساحة كمارينا عدتك مارينا جاب يلي اللي بارك صاني ولا كذا مساحة امين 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 املخنا مسجن وين جاب يلي اللي بارك صاني ولا كذا مساحة سمعت يا دولا ابن بيترس كراينا سمعت يا دولا ابن كبير الوردة ونجاك مساحة تفتح أخي هلا سلام قرني ندين هلا قرب دحن سمع جابه اللي بارقة دحن قرب جابه اللي بارقة جابه اللي بارقة برحلكي آمين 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 جابه اللي بارقة برحلكي عادة قد أرأينا جابه اللي بارقة برحلكي